فطرت السلام تغنيت نحدري أول حبات تغني نمدري سلام قصتنا قفينا تبحري حجونا نكاس وانا تحتا سلازنا غزناني وحليف قوتا عمام قدمينا نزلو ايدك حال والله سماينا نوقيدو وموتا لكاتي تجميرنا خزات مرامك قويس الزراحة سمريت الله يقرف تصقي كيف وصنا سربت كيسعنا زرقي عسير سنة سير عسير سنة يكرامتي وعجز صبر هتناوي خلنا يوم تائي سرقيانا كم عيني عارات سديبات أصنادفن حبابات سفرة قلبه مهرد بحري تكنولوجي مرمر بحري ننقص ونقبرة شنشاي كتلام أبرة ننقص جو ننقص بيتنا سات حدث مكاني مسمار وجوهات مسكاب تاريخ ورقة ودمنا سلام تخطاتلتنا إز channel كما يتخونوا تبوكت كونوا ناي وتر تمنيستان بحقنانيو لومون كم وترو أقداسن وانا وانت حستوتات حزنا لكم مسينا لنا كسامو داتانا إز مدى مسانا خطونحو بخبرنا عدم نايلو مارستي وان كم وترو عميو سفح نخلو كورنعاتنا عالم زده سيك غون كسامو داتا مسانا بتعقستك تصونحو لايكنا قبركم كتاتو ريتوهم دما أبدحريك كتقتفلنا ناتا محصنا جزي خي وسد بزنا لومي عابزينا خنجمر كفتنينا let's go has killed at least 13 people deep inside Russia. That's according to Russian local authorities. It's one of the deadliest attacks to hit the country in more than 2 years. Videos circulating on social media and geolocated by CNN show a massive fire and thick plumes of smoke near the reported attack site. It's near a major technologically advanced oil refinery. Effects. Russian air defense systems and radar stations were also hit. There were also our responses against Russian infrastructure in the Azov and Black Sea regions. The only reason this is still continuing is Russia's unwillingness to end this war. Russian authorities accuse Ukraine of targeting civilians and are launching a terrorism investigation into the attacks. The Ukrainian armed forces كم زتريبو زلهم نحيا لوان نخلت كابكتا سورسس كيرا زريكم زلخو مدى نسفح كوينات أمون غزين كلتا هاقرات يكايت كم زلو مغنزاب يدلي نورمال أبقد مغنبار زكايت زلو كوينات رايزي كوني أوش تعدي نحات حدوم أبرت كاناي مهرام معالتاوي حدش معبالة زرعي يلو زلو نورمال مدقعتون دي كوني كلتميت سلستميت درون ترجعون لهم نمعالتي ميسايلات وسغلو قلي أبي غز ورد زلو أبي استكو زلو أبتي قد مغنبار زواغولو زلو يكونن قاعد نوس أبو انتاي قبر له بزعبات قد مغنبار دزارب يلا ميديا I really try to figure out بزو حيتركبني بزعبات قد مغنبار وشت يوكرين زقبر زلون وشت راشيا زقبر زلو مدقعت تاتراينا نسمع زلنا سلازي هزي كونتات زي أزيو أب حدقنيا درجة بتحكم كم زلون كم معلتنا دما ناقد زلن حدقنيا نتو ناقول حنز خيزلو كوينات مخانيز نقر زلو سلازي this is going to be very crucial مستوعب زليو كم بزحات سبات زفر هو زلو دما حركاتي كدك سكازي كل عينت كوينات نتولو خوينا بزق زينا إذا كوينات زي زبال زلو نبزح سب
ሻቅሎት ማክሲማም ሻቅሎት ዝፈጥር ዘሎ ጭንቀት ዝፈጥር ዘሎ ኩናት እንተሎ ኮይኑ እዚ ኩናት እዚ ናይ ብሓቂ ኣብ ኢራን ፅንሕ ኢልና ክንሪኦ ኢና ናብዚ ክኸይድ ክእል እዩ ከምዚ ከጋጥም ክእል ኢና ንብል ዘለና ከምኡ ናይ ቁጠባዊ ፅልዋ ናይ ዓለም ኢና ንዛረብ ዘለና ኣብዚ ግን ናይ ብሓቂ ሓደገኛ ኩናት እዩ እዚ ክንደይ ግዜ ንዛረበሉ ኣለና ኣብ ኤሮጳ ንዘለና ኣብ ገለ ነጥቢ ገለ ነገር ክቕየር ከም ዝኽእል ዝዝረብ ብዙሕ እዩ ዘሎ ኣብዚ ፕሌንቲ ኢንፎርሜሽን እዚ ኩነታት እዚ ካብ ቁፅፅር ወፃኢ ክኸይድ ከም ዝኽእል In Ukraine, country in its 5th year. There were reports last night that Ukraine conducted a series of attacks deep within Russia against an oil refining facility. The attacks resulted in over a dozen Russians killed and many, many more injured. But is this strategy of Ukraine targeting deep within Russian territory actually changing the course of the war? Russia reports that there was a major series of drone attacks on their Tanko oil. ሕጂ ከም ትሪእዎ ዘለኹም እቲ መጥቃዕቲ ብዙሓት ንዩክሬን ዝድግፉ ሓይልታት እዮም ዝብሉ ዘለው እዚ ኣብ ውሽጢ ራሻ እናተገበረ ኣብ ከበድቲ ቦታታት ዝግበር ዘሎ መጥቃዕቲ ንራሻ ናይ ብሓቂ ንዩክሬን ናይ ብሓቂ ክዕውታ ዝኽእል ስትራተጂ ድዩ ዩክሬን በዚ መንገዲ ትኽተሎ ዘላሲ ነቲ ኣብቲ ቅድመ ግንባር ዘሎ ወይ እውን ኣብቲ ቀንዲ ኣብ ባይታ ዝግበር ዘሎ ኩናት ካብኡ ድሒራ ከም ዘላ ወይ ተኣልያ ከም ዘላ ዝንገር ዘሎ በዚ ሕጂ ትገብሮ ዘላስ ነዚ ኩናት እዚ ክትወፅኦ ዶ ትኸውን ኢሉ ዝሓትት ዘሎ መብዛሕትኡ ግዜ ወላ ኣብቲ ቅድሚት ከሪእኩም ከም ፀናሕኩ ዘለንስኪ ኣመራሒ ናይ ዩክሬን እንታይ ይብል ነይሩ እዚ ኩናት እዚ ራሻ ወይ ፑቲን ጠጠው ከብሎ ይኽእል ነይሩ ግን ጠጠው ከብሎ ስለዘይመረፀ እዩ ዝቕፅል ዘሎ ዝብል ስነ መጎት ነይርዎ እዚ ማለት እንታይ ማለት እዩ ከም መጎት ክትሪኦ ከለካ እንታይ ዝብል ዘሎ ንሱ ንሕና ንገብሮ ዘለና ንዶነት ንቭላድሚር ፑቲን ናብ ጣውላ ንምምፃእ ኣብ ጣውላ ኮፍ ኣቢሉ ናብ ዝርርብ ንክመፅእ ነቲ ኩናት ጠጠው ኣቢሉ ናብ ዝርርብ ንክኣቱ ኢና ንገብሮ ዘለና ወይ እውን ፀቕጢ ንፈጥር ዘለና እዮም ዝብሉ ዘለው ራሻ ድማ ዝያዳ ኣተኩሮ ናቶም ኣብቲ ቅድመ ግንባር ስለ ዘሎ ኣብኡ ፅቡቅ ዝኾነ ገስጋስ ይርዩ ስለ ዘለው እቲ ጉዳይ ብኣሜሪካ ዝኾነ ይኹን ክፍታሕ ከም ዘይክእል ካልኣይ ንኣሜሪካ ናይ ኣፅዋራት ፀገም ገጢምዋ ዘሎ ኣሜሪካ ኣብ ከቢድ ዝኾነ ታኺላ እትያቶ ዘላ ነዚ ሃጓፍ እዚ እናረኣየት ኣብ ጣውላ ክትመፃ ይትደልን እያ ብዘየገድስ እንታይ የቃፅል ኣሎ ኣብ ራሻ ብዘየገድስ እንታይ ክገብር ይኽእል ኣብቲ ቅድመ ግንባር ኣበርቲዖም እንድሕር ቀፂሎም ዝሓሸ ውፅኢት ከምፅኡ ይኽእሉ እዮም ወይ እውን ነቲ ናይ ሓዋሩ ናይ ሴኪሪቲ ፀገም ኣለና ሓንሳብ እናሓዋሩ ነዚ ፀገም ናይ ዩክሬን ክንፈትሖ ዝብል እምነት እዩ ዘሎ ኣብ ልዕሊ ራሻ ወይ እውን ፑቲን ስድዩ ዕዉት ክኸውን ናይ ዩክሬን Every step it takes forward, something it seems to be doing effectively. However, you don't win a war by simply retreating from the battlefield. Ukraine has to find a way of taking the war better into Russia itself. Now, at the start of the war, Ukraine was able to target into Russia, but only a small distance, around 20 miles, the limits of artillery fire. ሕጂ እንታይ ዝብል ዘሎ ካብቲ ዘረባናቱ ንሱ ንባዕሉ ወላ እኳ ኣብዚ ዓብይ ሓደጋ ትፈጥር እንተላና ውሽጢ ዩክሬን ብምጥቃዕ ናብ ውሽጢ ራሻ መጥቃዕትታት ብምግባር ንራሻ ብዙሕ ብድሆታት ትፈጥረላ እንተላ ኣብዚ እዋን እዚ ግን ካልእ ፀገም ነቲ ቅድመ ግንባር ግን ዳርጋ ከምቲ ዝድለ ትንቀሳቀስ የላ ናብቲ ወታደራዊ ግንባራት ዘሎ እዚ ማለት ድማ ንግንባራት ገዲፍካ ንድሕሪት ናዝለቕካ ንራሻ ከስፋሕፍዑ እናገበርካዮም ዘላቂ መፍትሒ በዚ ድሮናትን ገለን ትገብሮ ዘለካ እስከተምፅእ ትኽእል ዶ እዚ መፍትሒ ዘድልዮ ወይ እውን ፅቡቅ መልሲ ዘድልዮ ሕቶ እዩ እናበለይ ዘቕርብ እቶም ባዕሉ ናይ ወታደራዊ ስትራቴጂስት እዩ ብዙሕ ግዜ ከም ዝብሎ ድማ እቲ ቅድመ ግንባር ኣዝዩ ኣገዳሲ ክኸውን ኣብኡ ድሕሪ ዩክሬን ራሻ እናልገበት ተኺዳ ብታሕቲ ድማ ብታሕቲ ዝያዳ ተኩሮ ዝወስድ ዘሎ ነቲ ብላክሲ ዝበሃል መዋፅኦ ናይ ዩክሬን ዝነበረ ኣብኡ ሎክ እንተገይሮማ then it's going to be very hard in Ukraine ብርግፅ ምስ ኤሮጳ ስለ ዝሰርሑ ዘለዉ ካብ በዓል ሩሜንያ ካብ በዓል ካልኦት ሃገራት ክመፅኦም ክኽእል እዩ ፍሉጥ እዩ ንዕቦም ከምኣቦ ገይሩ ክመፅእ ክፍትን እዩ ከምኡ እዮም ክገብሩ ካል ኣማራፂ ክህሉ ይኮነን ብሓፈሻ ግን እዚ ንሪኦ ዘለና ኩነታት ኣዝዩ ከቢድ ኩነታት እዩ ዝፍጠር ዘሎ ክልቲኦም ሓይልታት ዳርጋ በትሰይ ናይ መወዳእታ ዝመስል ኣካይዳ እዮም ዝኸዱ ዘለዉ ናይ መወዳእታ ሎሚ ከስምዖ ዝኽእል ነዚ ፀላእየይ ዝመስል ኣካይዳን ኣዘራርባን ኢና ንርኢ ዘለና and this is going to be very important ንቕድሚት እናቐፀልና እንድሕር ከይድና Both Russia and Ukraine have been ramping up their aerial attacks against one another. What more are you learning about this?
Yeah, look, I think it's clear at this point, Christina, that deep strikes, these long-range attacks that both sides are carrying out, have gone from a sidebar in this war to really almost its central feature. Ukraine, in particular, has been really escalating its attacks as its drone technology has improved. It got to the end of an announced 40-day campaign to target facilities, military facilities, energy sites. We've also seen warehouses targeted deep inside Russia, and is now clearly continuing with this as it's seeing results. It is very unusual to see an incident as deadly as we saw today. So እንታይ ትዝበሃል ዘሎ መጀመርያ ዩክሬን በቲ ሒዛቶ ዘላ ናይ ወይ እውን መሊኻቶ ዘላ ናይ ድሮናት ዓቕሚ ወይ እውን ክእለት በቲ ሓደ ናይ ምፍራይ ክእለት ካልኣይ ድማ ናይ ምጥቃም ክእለት ንዑ ተጠቂማ ንራሻ ወላ ኣብ ልዕሊ ሲቪላውያን ተወርዶ ዘላ ቃንዛ ከም ሓውሲ ዓቕሚ ኣብ ልዕሊ ራሻ ተንፀባርቕ ከም ዘላ እዩ ዝንገር ነቲ ሎጂክ ድማ እንታይ እዮም ዝብልዎ ብከምዚ ዓይነት ፀቕጢ ብምግባር ነቲ ናይ ቭላድሚር ፑቲን ንቭላድሚር ፑቲንን መንግስቲ ናቱን ብራሻውያን ፀቕጢ ንክመፁ እዮም ዝደልዩ ዘለው but this calculation is very dangerous ምክንያቱ ንህዝቢ ብምቕታልካ እቲ ህዝቢ ንመራሒ ይኮነን ዝፀልእ ነቲ ዝቆትሎ ዘሎ እዩ ዝፀልእ ለሰይ እዚ ኩናት እዚ ይካየድ ኣሎ መብዛሕትኡ ግዜ እንታይ ዝብል ሰብኣይ እንድሕር ኮይንካ ምሰሞ ሰብኡት ኣብ ግንባር ዘለዎ ዘይትዋጋእ እዩ ዝብል ሰብከም እዩ ዝብል ዋላ ሰበይቲ ኣብ ከተማ መፂኻ ካብ ትቐትል ኣብቲ ቦቱ ከይድካ ዘይትዋግኦም እዩ ዝብለካ ኣብ ኖርማል ግዜ ምስ ሓደ መዘናኻ ድዩ ዋላ ምስ ዝኾነ ይኹን ተባሂስካ ኣብ ገዛ ከይድካ ናይ ቆልዓን ሰበይትን ምህራም ፅቡቕ ኣይኮነን ብክልቲኡ ወገን ማለት እዩ ስለዚ ካብታ ኣነ ፍፂመ ዘይቅበላ ርእሲ እንተላ ኣብ ልዕሊ ሲቪላዊ ህዝቢ ኣብቲ ኩናት ንዘየለ ዕላማ እናገበርካ ምህራም እዛ ናይ እስራኤልን ቤንያሚን ነተንያሁን ዝኽተልዋን እዚኣ ኣርእሲ እዚኣ ሓንቲ ካብተን ትፅላእ ኣርእሲ እያ ምክንያቱ የስ ውግእ ማንም ኣይደልዮን እዩ ማንም እውን ኣይምነዮን እዩ ዘይተርፍቲ ኮይኑ ግን ድሕሪ ግድን ኣብኡ ኣቲኻ ኣለኻ ግን ወላ እውን ብዓይኒ ውግእ ክትሪኦ ከለካ ነቲ ፀላኢኻ ምድኻም እዩ ዘዋፅእ ኣብ ቆልዓ ሰበይቲ ዝግበር ግን ኬኖቲ ህዝቢ ክፀልኣካ መሊሱ ኣንፃርካ ክሕርን ክትንስእ ኣብ ጎኒ እቲ ነቲ ናቲ ወገን ዝከላኸል ዘሎ ኣብ ጎኒ ደው ክብል እንተደይ ኮይኑ ኣብ ብረት ጌርካ ወይ ከዓ ሚሳይላት ጌርካ ገዛውቱን ንብረቱን ሂወቱን ስለ ዘቃፀልካዮ ኣንፃር ስርዓት ናቱ ተንስዩ ነቲ ስርዓቱ ክቅይረልካ ኣይ ቲንክ ኢራሽናሊ ከምዚስ ብዙሕ ኣይረኣናን ኣብ ግዜ ኩናት መንግስቲ ናቱ ክቅይር ዝደሊ ሰብ የለን ሂወቱ ከትሕን እዩ ዝደሊ ስለዚ ኣብ ግዜ ኩናት ኣብ ግዜ መኸተ መብዛሕትኦም መንግስታት ናይ ህዝቦም ደገፍ ይረኽቡ እዮም መብዛሕትኦም ኩናት ተጀሚሩ መብዛሕትኡ መንግስቲ ብዘይገድስ እንታይ ዓይነት ውሽጣዊ ፀገም ኣሎ ናይ ህዝቢ ደገፍ ክረክብ ይኽእል እዩ ካብዚ ተበጊሶም እዮም ከማን ገለገለ ዝብሉ ምንቲ ናይ ህዝቢ ደገፍ ንክረኽቡ ናይ ደገ ኩናት ዘናድዩ ሰባት ኣለዉ ኣብ ርሑቕ ከይከድና ህያው ኣብነት ኣብ ጥቃና ኣለና ኣብይ ኣሕመድ እንታይ ድዩ ዝገብር ዘሎ ታሪካውያን ፀላእትና ከምዚ ፀላእትና ኤርትራን ግብፅን ገለመለን ዝብል ዘሎ መንዶ ኤርትራን ግብፅን መፂዎ እዩ ኣበይ ሰራዊት ናቶም ይመፅዎ ኣለዉ እዮም ግን ናይ ውሽጢ ደገፍ ንክረክብ ኩናትን ወረ ኩናትን ዘየለ ኩናት ባዕሉ ልውላውነት ናይ ሃገርና ደፈረ ባዕሉ ሃሪሙ ባዕሉ ዘእዊ ኮይኑ ስለ ዘሎ ንምንታይ ከምኡ ገብር ኣሎ ምክንያቱ ኩናት ንህዝቢ ኣብ ጎኒ ሃገሩ ደው ናይ ምባል ተኽእሎ ኣለዉ ኩሉ ግዜ ኣይኮነን ኣብ ኢትዮጵያ ከምኡ ዝበሃል የለን ስለምንታይ ኣብ ኢትዮጵያ ስለምንታይ እዚ ኮንሰፕት እዚ ኣብ ኢትዮጵያ ንብልፅግና ዘይሰርሓሉ ክትብሉ ትኽእሉ እዮም ንብልፅግና ኣይኮነን ዝሰርሓሉ ዘሎ እዚ ነቶም ካልኦት ሓይልታት ኣብ ውሽጢ ኢትዮጵያ ንፋኖ ይሰርሓሉ ኣሎ ዘሎ ኩነታት እቲ ኣብይ ኣሕመድ ብድሮና ዝሃርሞ ዘሎ ወይ ብካልእ መጥቃዕቲ ዝገብሩ ነቲ ህዝቢ ኣብ ጎኒ ፋኖ ከም ዝስለፍ ነቲ መንእሰይ ኣብ ጎኒ ፋኖ ኣሰላልፉን ቃልሱን ክሕይል ይገብሮ ኣሎ ንሸነ ከምኡ ንወላ ከምኡ ኢሉ ከም ዝትንስእ ይገብሮ ኣሎ ንዓፋር ከምኡ ገይርዎ የተጋሩ ድማ እዋን እዚ ኣብ ዝለዓለ ደረጃ የምፆም ኣሎ ስለዚ ብድሮናት ይኹን ብካልእ ሚሳይላት ጌርካ ማእከል ህዝቢ ምድብዳብ ምናልባት ሓደ ክልተ ቀትለልካ ይኸውን ወይ ንገለ እውን የሰንብደልካ ይኸውን ግን ብዓብዩ ሰባት ኣንፃርካ ኣበርቲዖም ንክቃለሱ እዩ ዝገብሮም this is what we have seen in Iran ኣብ ኢራን ንሪኦ ዘለና ክንደይ መዓልታት ን39 መዓልቲ ከየቋረፅካ ደብዲብካ ዘምፃኻዮ ለብቲ ህዝቢ ተንስኡ ረጂም ክቅይረልካ ናይ ፖሊስ ቦታ እንተሃረምካ ናይ ወታደራዊ ማዓስከራት ተቃፀልካ ናይ ኢንጂነሪንግ ቦታ እንተቃፀልካ ገለ ህዝቢ ክለዓል ኣይክእልኒ ኣይለዓልኒ ህዝቢ ኣይኮነን በዓል ብልፅግና ዶ ገለ ዶ ኣብ በዓል ኤርትራ ዶ ገለ ስርዓት ሃሪምካ ገለ ህዝቢ ክለዓለልካ ኣብቲ ህዝቢ ዘለዎ በዓል ኢራን እውን እንተኾነ ክሰልጥ ኣይከኣለን እዚ ኮንሰፕት እዚ ስለዚ ኩናትን ሽግርን እገዳን ንህዝቢ ኣንፃር መንግስቱ ይኮነን ዘላዓሎ ወይ ንስደት የቃልዖ እንተዘየለ ድማ ህዝቢ ኣብ ካልእ መነባብሩ ንፖለቲካ ረሲዑ
ኣብ እንጀራ ዕለቱ ከም ዝጓየ ኢኻ ትገብሮ ሰብ ስርዓት ክቕይር ፖለቲካ ክቕይር ካልእ ዝደሊ መዓስ እዩ ምስ ዕረፈ እዩ መነባብሮ ናቱ ምስ ጠጥሐ መሰረታውያን ነገራት ረኺቡ ክበልዕን ክሰትን ክትንቅስን እንጆይ ክገብር ምስ ደለየ ሜይቢ ሽዑት መሰላት ዶ ዲሞክራሲ ዶ ሓሳብካ ምግላፅ ዶ ገለ ድብሉ ሽዑ እዮም ዝመፁ ሓደ ሰብ ግን ብገዳም ብዕፅዋን ጌርካ ድከቱን ተፅጊብካ ኣለኻ ናይ ምንባር ሕቶናቱ ናይ ሕክምና ሕቶናቱ ናይ ካልእ ነገራቱ ከምዘይረክብ ጌርካ እንተለኻ ኣንፃርካ ይትንሳኣልካን እዩ ስለዚ እምበሽ ኸማና በርትዑ እዩ ዝምክተካ እንተዘይ እንተመኸተ መሪርዎ ድማ እንታይ ገብር ስደት እዩ ዝኸይ ስደት እዩ ድመርፅ እዚ ዝኽተልዎ ዘለው እንታይ ከምፃሎም እዩ እዛ ንሪኣ ዘለና ኢና ክሳብ ሕጂ ዝኾነ ይኹን ፋይዳ ኣይተረኣየላን ኣሎ and insanity ይብልዎ ፅላለ እንታይ ይበሃል ብናይ ኣልበርት አንስታይን definition ፅላለ ማለት ሓደ ዓይነት ኣርእስቲ እናገበርካ ፍልይ ዝበለ ውፅኢት ክትረክብ ብፅባይ ንሱ ፅላለ ተባሂሉ እዩ ዝትርጎም ይብሉና ክእላታት ኦኬ ሕጂ እዚ ተሓደ ክኸውን ከሎ ናብቲ ካልእ ክንሰግር እዚ ናይ ኩናት ናይ ዩክሬን ብፍላይ ኣብ ኤውሮጳ ንዘለኹም watch out this can be ናብ ዘይተደልየ መኣዝን ክኸይድ ዝኽእል ኩናት ምዃኑ ምግንዛብ የድሊ of Amazon. One of the challenges for Ukraine, one of the reasons it has been so successful, is it's managed to incentivize its defense industrial base, particularly the Shakloon company based in Ukraine, that's developing a whole family of drones. This one is propeller powered, but there's so ከም ትሪእዎ ዘለኹም ዩክሬን ኣብዚ ናይ ድሮናት ዓቕሚ ኣፀቢቑ ከም ዝበርትዐን ሓደ ካብትን ራሽያ ብብዝሒ ንሃርሞ ኣለና ዘብሎ ዘሎ ናይ ድሮን ቴክኖሎጂ ኤቭሪዌር ኣብነት ዩክሬንን ራሽያ መወዳድርቲ ይኮኑን ራሽያ ኣብ ሃገር ኢኻ ትብሎ ኦኬ ዩክሬን ናይ 50 ሃገራት ደገፍ ዘለዎ እዩ ብውሕዱ ኣሜሪካ ብዓብዪ ወሲኽካ ማለት እዩ ዩኬ ፍራንስ ኩላቶም ስለዚ ዩክሬን ሽም ዳይ ናይ ዩክሬን ኩናት ዝበሃል እምበር ናይ ሙሉእ ምዕራባዊ ዓለም ኩናት እዩ እዚ ብመሬት ናይ ዩክሬን ዝግበር ዘሎ እዚ ኮይኑ ተሪፉ ግን ካብቲ ኩሉ ኣብዚ ኩናት እዚ ደው ኣቢልዎ ዘሎ እዚ ናይ ድሮን ቴክኖሎጂ በዚ ድሮናት ዝግበር ዘሎ እምበር ካልእ ከምቲ ዝድለ ዋላ እኳ ዕንወት የምፅእ ኾነ ግን ዝኣክል ረኺቦም ኣይፈልጡን እዮም እዩ ዝበሃል ንኸይድ ሕጂ ናብቲ ካልእ ቀንዲ ኣገዳስነት ዘለዎ ኩነታት ንዝገር continues to rage. The Strait of Hormuz remains shut. Iran is demanding a tolling arrangement along the strait, and the US is realizing that it is burning through missiles faster than it can build them. Trump now says that he's only semi-negotiating, and the bet is that economic pain will force Iran to fold. But is it working? Meanwhile, Netanyahu just rejected Trump's Gaza plan. The Houthis are still firing, and Saudi Arabia, Turkey, and Pakistan have signed a new mutual defense pact. Some are even calling it an Islamic NATO. So what's really going on? ማዓት ኣርእስቲ ብሓደ ግዜ ንሰምዖ ዘለና ኩሉ ግን ኣብ ሓደ ግዜ ዘጋጥም ዘሎ እዩ ዳርጋ ክፅብፅቦ ካብ ትኽእል ንላዕሊ እዩ ኣብ መዓልታዊ ንጥፈት ኣብ መዓልታዊ ግዜ ሕጂ ዝፍፀም ዘሎ so much so many things so many events ዓበይቲ ታሪኻውያን ፍፃመታት መዓልታዊ እዮም ዝፍፀሙ ዘሎ ንኩሎም ክፅብፅቦም ኣይትኽእልን ኢኻ ኢራን ንዶናልድ ትራምፕ ሃኖ ንጥፊኣ ትብሉ ጥራይ ደይኮነ ሕጂ ድማ ዶናልድ ትራምፕ ቅድሚ ዝተወሰነ ነዛ ቪድዮ ጅምር ዘበልኩ ሓደ ትዊተር ናቱ ዝርኢ ኣለኹ ኢራን ወሽመጥ ሕርሙዝ ክንከፍተልካ ኢና ኢሎም ቀዳመ ሰንበት ተስፋ ድሕሪ ምሃቦም ኣብ ሶኒ ሓደሽ ቅድመ ኩነታት ብምቕራብ ካሕሳ የድልየና እዩ ወሽመጥ ሕርሙዝ ኣብ ኢድና እዩ ኣሜሪካ ካብ ከባቢና ቦርሳ ጠርኒፋ ክትጠፍእ ኣለዋ ኣብዚ ከባቢና ዝግበር ፅግዒ ግርግር ኣይንፈቱን ኢና ዝብል ነዊሕ ሊስታ ወሲኾም ለለው ነዚ ምስ ትገብሩ ኢኹም ወሽመጥ ሕርሙዝ ብዘይ ፀገም ክንከፍቶ ንኽእል ኢሎሞ ብዛዕባ ካሕሳ ጥራይ ተረዲኣቶ ካብቶም ኩለን ነጥብታት ዶናልድ ትራምፕ እንታይ ኢሉ ካሕሳ ደበልኩም ወይ ኣነ እውን ካሕሳ ሓትት እየ ኢሉ ሕጂ ኣብ ኔጎሽሽን ኣሜሪካ እውን ካሕሳ ትደሊ ናይ ምንታይ ካሕሳ ኢሉ ፅሒፉሎ መሲልኩም ናይቶም ኢራን ንመኸተ ኣብ ትነብረሉ ዝነበረት ተቐትሎም ዝነበረት ኣሜሪካውያን ምስ ኣሜሪካ ሽርክነት ዘለዎም ህዝቢ ዝቐተለቶም እንኳን ላይታ ኢራን ኣብቲ ውሽጢ ኢራን ዝተቐትሉ ኢራናውያን ካሕሳ ንኣሜሪካ የድልያ እዩ ኣይተጋገኹን ተጋጊድ ኢኹም ኢሉ ገለ ትብሎም ሓደ ግዜ ስለ ዝጋገ ክዛረብ ከለኹ ናይቶም ኢራናውያን ኣብ ኢራን ዝሞቱ ሲ ኣሜሪካ ዶናልድ ትራምፕ ካሕሳ ይደልየ ኢሉ ፅኒሕ ኢሉ ድማ ምናልባት ሕጂ ክወስኸላ ያነ ምናልባት ነዛ ቪድዮ እናገበርኩ ወሲኽላ እንተሎ ናይቲ ኩሉ 39 መዓልቲ ዝደብደብኩኹም ናይቲ ቦምባታትን ዘጥፋእኽዎ ገንዘብን ካሕሳ ይደልየ ክብል ከም ዝኾነ ትፈልጡ ኣለኩም ስለምንታይ ፅላለ ደረት ስለ ዘይብሉ ዲስ ፒፕል ናይ መወዳእታ ተፀሊሉ ንፅላለ ደረት ዝሰኣነሉ ሰብ እንተሎ ዶናልድ ትራምፕ እዩ ኣብ ልዕሊኡ ትሑት ዝገብሮ ዘለዉ ስዑድያ ምስ ቱርክ ደገለዶ ዝገብርዎ ዘለዉ there's plenty of other developments ኣብቲ ሪጅን ነቲ ናይ ኣሜሪካ ሓይሊ ነቲ ናይ ኣሜሪካ ፀብለልትነት ካብኡ እለይ ንምባል ዝግበር ዘሎ ኩነታት ዶናልድ ትራምፕ ብቐዳማይ ሓንቲ ፅሕፍቲ ፅሒፉ ነይሩ ዳርጋ ከፊት ናይ ናት ወሽመጥ ሕርሙዝ ተረጋጉ በጃኹም
تخالو دبلخم زلو ኣይትእመንዎም ሕና ከፊትና ያለና ጉዳይ ገለ ዝብል ጽሒፍ ነይሩ ንዑድ ከታተሉ ዘለው ሰባት ግን ዝተኸፈተ ከም ዘየለ በቲ ሓደ ወይ እውን በቲ ዕፅዋን ክባን ገይረን ኢራን ከንበርክኻ ዝበለ እውን ከም ዘይሰርሕ ዘሎ ብሓፈሻ ኣብዚ ቀረባ ቻርት ናይ ሳተላይት ኢሜጅስ ናይ ምንቅስቃስ ናይ መራኸብ ኣብ ወሽመጥ ሕርሙዝ ዘርኢ ፀብፃብ ርየ ነይረ ብጀካ ብናይ ኢራን መንገዲ ዝሓልፋ ውሑዳት መራኸብ ዝሓልፍ መርከብ የለን ዶናልድ ትራምፕ ድማ ብሓይሊ ባሕርና ጌርና ኩሉ ስከፊትና የና ኢሉ ይድሕስ ነይሩ መዓልታዊ ብሓሶት ድንቀሳቐስ ዘሎ ነዳድናቱ ሓሶት ይኮይኑ ዘሎ ሕጂ ነታ ጉዳይትያ ነቲ ንሱ ዝብሎ ዘሎ ብቐረባ ዝከታተልዎ ዘሎ ሰባት ንስማዕ will find it necessary to escalate in order to increase the pain on Trump. Where things sit today is gas prices are about $4 a gallon, not great, but also not a complete and total catastrophe. Trump is out there, as we said before, saying he's going to low-key the Iran conflict. He apparently feels like the status quo is something he can sustain for at least some period of time. So do you think the logic will argue in the direction of Iran escalating and trying to increase that pain to force the sort of capitulation they would need at برجس تي حتى زلوا دونالد ترامب زاربوا زلون إيران تحسبوا زلان إيران ناب مرحنات كنترول جيرا حدش مرحنات جيرا ناي كوينات ناي مسفح سجوم تتعطون كتوسط تخيلي عبت بحلولو زلا جزيه دونالد ترامب زبلو زلو زربان كاب كونات عزيز تبع تخزربا مخانيم زنوبر زلو ولا بعزوان كبان جيرون كمبرك هاي زبلو زلون أبايتا بزح ترجم كوا هبز غلا يكونن كمي تريو تبلا لنا تريتا بارسي حركتهم نتكونات بغرب زكاة negotiating table? I would see the Iranians escalate if they feel that they are under so much pain that they need to essentially even it out. If that is not the case, I think they will just continue to where they are right now. Keep one thing in mind. Just last night, they shot at several more ships and there was no bombing response by the United States. If we recall how this whole thing started was that the Iranians were shooting at ships that went through the Southern Channel without Iranian notification, which the Iranians believe was a violation of the MOU, and the U.S. responded by saying it is unacceptable for the Iranians to shoot at these ships. They are still shooting at the تزربات تسمعوا مجمريا نزاوش متحروز ما كريكم تزربا من تنكر دانا انتي بلالو مسيلكم عمز this is very important إيرانويان ما أسكوينات كجمريم يبلالو ويون إسكاليت كجمريم نتكوينات كم بحدش نبكوينات كم اللي سزغلو إتي أتوان كبان دونالد ترامب زجبرو زلو نعتاتهم تغلالا سقط جبرو من قصاص كخل أو من أنت جميرو كوينات كجمريم متكعتي كجمريم سلازي السنت ده يكون جن بتزلو كونتات نورمال ترجعيهم كخدولو زغل من قدن تلاجن نبكالو كوينات خدي يكونوا مغنياتو تو زي تدلي كسارات كسوع سلازي دلي حدا كالاي أبزن زحلفا 24 ساعات شوعت مراقب كابتناتهم تزاز من قدي كوت أزفتنا إيران كم زد قعدتني نقرأ له شوعت مراقب تذكرون يحرقينكم كن مخلطة من ثلاثة صوم توجه بأبزج جماعة بحرنا وشمت حرمز أمريكا بتدقق عم كدب كلنتات بالليرة جبر ملسين أيتي إيران نحنت مركب زهرمتا ويونا بحنتي تقع عزنا برا تانكرز دبدبتنا جبر ملسي لهم يوم كوينات زجبرون إيران الجن شوعت مركب تحريما كلها دونالد ترامب تقول له قسيموا تميل له زمالته مالتي أب نفسه كف درجة دونالد ترامب يهدمكم زلوا زيادة راي بروفكو قبلكم زلوا أب نفسه كف درجة نتيك قد محجز قبرو زنبره بحريات كدوق مخمزيك سلامتاي سلدي واتو من قد كغير عقباب كغير شتارا كغير بالحد كغير يزقدات زلوا this is very ما بحكي زقرم كلتاتي أمريكا زعكل دوق كم زي درجة كودو خلق لك تغلط الحبط here we are أبزود يقول أمريكا and there is أبزو قربا جزي زخوني يكون تاكتيك جيروم كغير وزخولو نجار قالك بلك ما يكلمي because I don't see it مزاز رباناتهم التحاويس كان تاكتر تغل إيران حدش مرحنة مريض اللو تحدش مرحنة دماء دارقا نكوينات زغن أيو ويون كوينات كخفت زخل عينة كايدا زلو Not backing down. He has put a new price on the table before any deal gets done. The demand lands as talks over the Strait of Hormuz hit agreement. Washington and Tehran have been trading demands, but Trump has now made clear that his own terms will also be part of any talks. Yeah, well, we're going to ask for money for the damage they've done over a 50-year period. Whether you go SS Cole or whether you go all of the people that were so badly hurt, so badly wounded or killed, many thousands of people, and maybe damages for the 52,000 protesters over the last 4 months that were killed in Iran. We think their families should get damaged. حجي زاد دونالد ترامب كفيت وازلو زربات عين تسمعكم انتايو زبل زلو this is going to be another إيران نايز حجي أبزي 5 عام أبزن 5 ورح استجبر كوينات رايم كحساز حتى زلو تديهم لهم كحساز زبلو زلو زي أمريكان إسرائيل أبزي ناي 5 ورحي
دبداب زقبر بشد شهر هذا خيد زلوا زقبر ونعتر يتحدث نيرك سبعجي الجيجن دونالد ترامب تايز نقرم زلوا نايز حلفة 5 عمد كحسانك حتو يزخاخرهم الله تذكروا قد مستوى زي دونالد ترامب وشمت هرموز كفتيه شعو كاب وشمت هرموز ويكا برشيان قال في زبال امريكان قال في لغصو يلو دعريو تنبوز حلفنا مراقب كلن 10% نايت كارغو انا تاكس كخفلنا لون يلو ايرانويان دما تقبلهم تي وشمت هرموز زكلاخل سب نعو تو زو حسب كخفل قبو يردانا يمساها نساها معنا مستر بريزنت 10% قنا بزي حكايو امنا بزي حكايو لما حجي نساتهم شو 10% غيرهم ملو مالت سلازي ዛ ዘረባ እዚያ ኢራናውያን በላሕትዮም በታ ዘረባናቱ ገይሮም ቤላ ገይሮም ክፅፍዕዎ ምዃኖም ፍሉጥ እዩ እንዴርና ነዛ ዘረባ እዚያ ሸለሊሎም ክሓልፍዋ ኣይኮነን ካልእ እቲ ኢራን ዝበሃል ኣብ ዝደላደለሉ ዘሎ ወታደራዊ ዓቕምናቱ እስራኤል ዝብልዎ ዘለዎ ስምዑ veteran hardliner Mohsen Rezai to lead the country's top national security body. The former Revolutionary Guards commander will help shape Iran's military, security, and foreign policy, and will be a key advisor to Supreme Leader Mojtaba Khamenei. The appointment strengthens the Guards' influence in the country as Iran remains locked in conflict with the United States while facing crucial decisions over the Strait of Hormuz. The move would suggest Tehran is consolidating hardline control rather than turning into a more እንታይም ዝብሉ ዘለው ነዚ ናይቲ ናይ ኢራን ሱፕሪም ሊደር ኮይኑ ተመሪፁ ዘሎ ፖለቲከኛ እዚ ናይ ሴኩሪቲ ነው ናይቲ ሴኩሪቲ ናሽናል ሴኩሪቲ ናይ ኢራን ኮይኑ ተመሪፁ ዘሎ እዚ ሰብ እዚ እዩ እዚ ሰብ እዚ ድማ ሓደ ካብቶም ቀንዲ ኣኽራሪ ወይ እውን ካብቶም ኣኽራሪ መርገፂ ኣንጻር ኣብቲ ኩናት ዘለዎ እዩ እዚ ማለት ድማ እቲ ሱፕሪም ሊደር ዝበሃል ዘሎ ምሽጠባ ኸመነ ንባዕሉ ኣኽራሪ ምዃኑ እዩ ዝንገር ካብ ኣቦ ንላዕሊ ኣኽራሪ እሱ እንታይ ከክደግም ንቡ ንኩሎም ስድራ ቤቱ ንበዓልቲ ቤቱ ንደቁ ቀትሎም ዘለዎ ኣሜሪካ ስለዚ ኣኽራሪ ተዘይኮይኑ እዩ ዝገርመና እምበር ኣኽራሪ ተኾነ ቅቡል ነገር እዩ ናቹራል ነገር እዩ ካብኡ ቀፂሉ እዚ ሕጂ ነዚ ሱፕሪም ነዚ ዝለዓለ ስልጣን ናይ ናሽናል ሴኩሪቲ ሂብዎ ስለ ዘሎ እዚ ሰብ እዚ ድማ ንዊሕ ተመክሮ ናይ ኩናት ዘለዎ ኢንፋክት ነቶም ሕጂ ኣብ ላዕለዋይ ደረጃ ናይቲ ወታደራዊ ክንፊ ናይቲ ሃገር ከም መራሕቲ መፂኦም ዘለው ምሶም ንነዊሕ ዓመታት ዝሰርሐ ስለ ዝኾነ እዚኣቶም ነዚ ኢራን ደው ኢላቶ ዘላ ኩነታት ዘኽኣሉ ሰባት እዮም ዝበሃሉ ዘለው ሕጂ ግን ኣብ ሓውሲ ዝተረጋገ መድረኽ ኣብ ኣክቲቭ ኩናት ከይሃለዉ ቦታኦም ይሕዙ ስለ ዘለው እቲ ስልጣንን ትእዛዝን ብትክክል ንክሰርሓሎም ስለ ዝኽእል ዘሎ ብርግፅ እስራኤል ተቐላጢፍና ነዞም ሰባት እዚኣቶም ክንኣልለና ምዃኑ እቲ መልእኽቲ ፍሉጥ እዩ ነይቲ ካሚቲ ፍሉጥ እዩ ነዞም ሰባት እዚኣቶም ከኣልዩ ክፅዕሩ ምዃኖም ኣይዶን ነው ይኽእልዎ ዶ ኣይክእልዎን ካልኣርሲ ኮይኑ እቲ ድሌትን እቲ ዕላማን ክህሉ ከም ዝኽእል ርግፀኛታት ኢና ንሪኢና ድማ እዚ ኩነታት እንድሕሪ ከም ገለ ኢሉ ናብ ኩናት ተመሊሱ ገሊኦም ወይ ፈተነ ቅትለት ተኻይደሎም ወይ ደብዳብ ተኻይደሎም ወይ ገለ ክንሰምዕ ከም ንኽእል ምክንያቱ እስራኤል ዝበሃል መራሕቲ ናይዚ ሃገር እዚኣ ቀዳሞት ከም ፀላእቲ ዝረኣየቶም እያ መራሕቲ ምቕታል ድማ ነቲ ድሕሪኡ ዘሎ ምድኻም ኮይኑ ስለ ዝስምዖም ዘሎ እዩ ግዳ ሓቂ ነቶም ቀደም መራሕቲ ስለ ዝቐተልካ እዚኦም ሰባት መፂኦም እዚኦም ድማ ካብቶም ቀዳሞት ዝያዳ ኣኽረርቲዮም ትብልዎም ዘለካ ስለምንታይ ንእያታቶም ንመራሕቶም ነቶም ዓበይቲ ሓለፍቶም ድሕሪ ቀቲልካ ኣሎም ንሳቶም መሳኪን ዝኾኑሉ ምክንያት የብሎም ብፍላይ ድማ ኣብ ዓውደ ኩናት ዘይሰናፋት ስዒሮም ካወፂኦም ተለዉ moderate direction. And now to help break this down, we are joined by Nagar Iran International and host of the Eye for Iran podcast series. Thank you so much for joining us. Tell us, who is Mohsen Rezai, and does this appointment actually increase the Guards' influence in decisions, or does it just formalize a power that was already there? Well, thank you for the introduction. And much like what you had in your report, Mohsen Rezai was the head of the IRGC for a number of years, especially during the Iran-Iraq war, which they called the sacred defense. It also shows that the further securitization and militarization of the Islamic Republic from the clerical establishment, but not only that, another important factor ሓፈሻ ከም ትሪእዎ ዘሎ እስራኤል መንግስቲ ልሕሉሕ ድኹም መንግስቲ መራሕቲ ዝተዳኸሙ ህዝቢ ድማ ብቐሊሉ ክለዓለሉ ዝኽእል መንገዲ ኢሎም ዝጀመርዎ ኩናት እንታይ ኣምፂኢሎም እዮም ዝብሉ ዘለው ዝለዓለ ደረጃ ናይ ሴኪሪቲ ናብቲ ሃገር ይፍጠር ኣሎ መርሕነት ናይቲ ሃገር ድማ እቲ ቀንዲ ስልጣናት ይቋፀርዎ ኣለው መሊስካ ናብ ኣኽራሪ መንገዲ ድማ ይኽየድ ኣሎ ይብሉ ኣለው good luck with that this is what you've created በዓልኩም ሞንስተር
بعلكم منستر فتيركم الله خزبال نتي زوسدكم مسكمتي زفطرو كنتات نعبنت زحجنا إيران سوبريم ليدر زولون دريهم أبو relatively تاشمين يريزبال لسلس بالا مرقص زنبرين يرابو እዞም ተቐቲሎም ዘሎ ጀነራል ገለ ወላት ናይ ናሽናል ሴኩሪቲ ሓላፊ ቅድሚ እዚ ዝነበረ እቲ ኣሊላ ርያኒ ዝበሃል ናይ ብሓቂ ኣሜሪካ ክቕተል ዘይትደልዮ ዝነበረት ኢሎም ኣብ ኔጎሲዬሽን ዓብዪ ተራ ክህልዎም ዝኽእል ብወታደራዊ ክንፊ ብፖለቲካ ወገን ድማ ዓቢ ተቐባልነትን ክብሪ ዝነበሮን ሰብ ስለ ዝኾነ ምስኡ ተረዳዲእካ ናይ ምፍታሕ ነቲ ሸገር ኣብ ሓደ ማዕለመ ምብፃሕ ተኽእሎ ነይሩ እስራኤል ግን ከምኡ ስለ ትርኢ ጥዑይ መራሕብቲ ሃገር ክነብር ስለ ዘይትደሊ ብፍላይ ድማ ዲፕሎማስያዊ መፍትሒ ክገብር ዝኽእል ምስ ኣሜሪካ ስለዚህ ደል ተገረተው ንብቦሎም ቶም ዝጠርጠረቶም ነቶም ዝኻለቶም ቀቲላቶም ቶም ተሪፎም ዘለዎም ክትቀትሎም ደል ነይራ እዚ ነዚ ናይ ሚኒስትር ጉዳያት ወፃኢ ንኻልን ክትቀትሎም ክንደይ ዘፈቲና ኣብቲ ናይ ፓኪስታን ኤምባሲ ገለብታት ድሒኖም ገለ ዝብል ሪፖርት ኣምፅልኩም ነይረ ስለዚ ከም ንሪኦ ዘለና እስራኤል ዝደልይዎ ዘይኮነ ንእስራኤል ዝጎድእ ኩነታት መፅኡ ኣሎ እዮም ዝብሉ ዘለዉ ዳት ወዲጌት ድሕሪ በዓልካ ሽግር ክትፈጥር ፈቲንካ ከምኡ እዩ ዘጋጥመካ ኢሎም Welcome. Hi, how are you? Well, everything is good except the war keeps raging on. So my first question to you is, where do we stand right now? And is the worst behind us? No, I don't think the worst is behind us. And I see no evidence that this war is close to ending. I think we got to keep something in mind. Every ceasefire in this conflict has had one thing in common. It never lasted. And so I think right now we have to expect what we've seen in the past to happen again. What is interesting is that there is now talk in Washington about extending this war indefinitely, which is frightening to say the least. President Trump has كنت بتنيو هذا قبتي حندبت سنبدنا نزجرمنا نزربا كوي كوننجن زحزني جن انت هاي مزبل زلو إذا كنا تقرب تصفال ودون خود دايلاتوسي أي مدة قوة تصفال وكبلا كاي كلني ولا ونت مقرأ تخصص بحال زلون زغط الكم زي كنا بزو بازي برهيلنا الله بزوانزي ولا زبل مبر مقرأ تخصص يخون زخون يخون سممعون كتصنح زخل ون بزي كوس زخل كم زي كنا برهيلنا الله يبلا له تغكري زربازي كابو قتيلو انتهي يوسغالو أب واشنطن تزرب زلو زرباد ما انتهي يبلا له تكوينات حوارو كقتل forever war كقبروه مدب كم زلو forever war مالت زي ودا كوينات صيل كم زنا أفغانستان أسرع عمد قال ملا forever كاي كونان ديجن أزينه وحكينات كون كم زغل أتدخلوا نابو جزيو زخي زلو يزول زلو سلازي forever war لا ناتو كم زلوهم أمش تورحن تقتيلون تزبلو زلوسي ملو كاب كون ندر حقيقي الكاك تزاربونا يتخلني because at the end of the day if you ندحري ني سكلت سومن ني 40 شومن ساعات الكاد جمر كاكويناتنا بحمش تورحنا بشدش تورحن تقريبو أن أما خذ خونه يخون يمودا أنفت نريالنا دونكو أنفت لون بلازلنا دونالد ترامب بورسو ترنيفو نبروسو ترنيفو كابت بوتا توسيت رايمبر أبت أولاك الرداد وزي كله أبزح شجرات دما أب كل دما مرقت إتاتنا كلتيوم إن أزينا تفلاليه زخيز زلهم بر قرارب زين ريال زلنا إذن دعر قوينة تكونتات بخمين أجرت تكونتات كود داعي خليلنا هنجم دغل you can't so simply said إذا كونتات زي كود داعي كونن بار انتاي دا كجات مخل نزبل تلتنا قرات كنرينا مجمريا حقرات خليج تاي قات مانا له let's for a while بزح يكبك مايك النغون بإمارات كنجمر. He says it has thwarted a series of sophisticated and organized cyber attacks targeting some of the country's most critical sectors. The UAE's Cyber Security Council says the attacks targeted aviation, energy and education, three sectors that are deeply connected to the country's economy and critical infrastructure. Well, according to authorities, the attacks involved several different methods. The attacks involved multiple vectors and techniques, including كم تري وزلهم إمارات ناي سايبر أتاك كم زقاتهم زها ناي تكنولوجي كومت قاعدة مالتيو أب منيستر تمرتي كمون أب كال أقدس sensitive topics بحالو كبيت زخنة ناي سايبر متقعتي كم استخاير اللوم يوم زنا برزلو كابي مخانو أي كلزني تحبريتا زجن حركاتي نتي عند حقوقنا يكون طبيعي حيلنا يتهجر نبدأ خامس جبر زلو مخانو يوم زنا برو قصالتي كويناتن ورا كويناتن بستفل عليه ملكعته يغطل كم زلو يزنقر إمارات زي UAE بحال هجر كبد بلا بدهوتات نديزقت مزلو
ምስ ኩሉ ተጸገማቱ ግን they are trying to ካብዚ ጉዳይ እዚ ብዝተፈላለየ መንገዲ ኣሽኪዖም ክወፁ ይፍትኑ ኣለዉ እዮም the only thing እዚ ኩነታት እዚ ኣሽኪዕካ ክትወፀሉ ቀሊል ዘይኮነ ርእሲ ስለ ዝኾነ እዩ ኢራናውያን ነቶም ሃገራት ኸሊጅ ጅሆ እዮም ሒዞሞም ዘለዉ እዩ ዝበሃል ኣብዚ ስምዕዎ Economic lifeline. Its oil and gas exports are squeezed in the east via Iran's control over the Strait of Hormuz, and in the west as Iran-backed Houthi rebels in Yemen are striking Saudi tankers in the Red Sea. How do Gulf countries move forward? Joining me to discuss all this is Tariq Masood, the director of Harvard's Kennedy School Middle East Initiative, and Dan at the Tel Aviv-based Institute for National Security. Iran is insisting that no matter what what the nature of the deal is. እጂ እንታይ ዝብል ዘሎ መሲልኩም ኣብዚ ዶናልድ ትራምፕ ብፅጋቡ ዝኸፈቶ ኩናት ነዘን ሃገራት ኸሊጅ እቲ እንኮ ምንጭ ናይ ቁጠባን ወይ እውን ኣገዳሲ ምንጭ ናይ ቁጠባን ዝኾነ ነዳዲ ፈፂመን ኣብ ዕዳጋ ኣቕሪበን ኩነተ ቁጠበአን ንኸይኣልያ ኣሲሩ ሒዝዋን ከም ዘሎ እዩ ዝንገር እዚ ማለት ድማ ኤነርጂ ማርኬትስ ብንየው ብወሽመጥ ሕሙዝ ኢራን በዓላ ብቕልፅማ ብቀይሕ ባሕሪ ድማ ብሑቲ ዝበሃል ሓይሊ ገይራ ንኽልቲዩ መስመራት ብምዕፃው መስመር ንግዲ ናይዘን ሃገራትን ቁጠባ ናይዘን ሃገራትን ብዓቢ ደረጃ ክትሓፅሩ ከም ዝኽኣለትን ብኡ መንፅር ድማ ንቁጠባ ናይ ዓለም ከቢድ ክነዓቕ ዘይክእል ስምብራት ኣውሪዳትሉ ከም ዘላ እዩ ዝንገር ዘሎ እዚ ማለት ድማ ረቂቕ እስትራተጂ እምበር ሓንደበታዊ ጉዕዞ ከም ዘይኮነ ቤላ ገይሩ እዩ ዝገላሓልካ ሓደ ሃገር ከምዚ ሓንቲ ይፈልጥ እንዩ ደንቆሮይ ድሒሩ ይገለ ትብሎ ዝነበርካ ከምዚ ዓይነት ሶፊስቲኬትድ ስትራቴጂ ገይሩ ብውሑድ ዓቕሚ ብንእሽተይ ዓቕሚ ከመይ ገይሩ ከንበርክኸካ ይኽእል ንሑቲሲ ኢራን ዝኣክል ከመይ ገይሩ ምስ ሕቲ ይገለ ይሰርሕ well if you really know how situations can change ናይ ብሓቂ ንርሑቕ ክትጥምት ትኽእል ተኾይንካ ስትራቴጂካዊ ካልኩሌሽንስ ክትገብር ተኾይንካ it's good ዋላ ሕጂ ብዙሕ ምስ ኩናት ከነወዳድሮ እንደለና እምበር ሻዕብያ ብልፅግና እንታይ ድዩ ዝገብሮ ዘሎ ብረት ተኪሱ ድኡ እዩ ዘብሎ ዘሎ መዓልታዊ ሓደ ግዜ ፓርትነርሽፕስ መሓዝ ምስ ካልኦት ሓይልታት ዝምድና ምግባር ክሳዕ ክንደይ ንዓበይቲ ሓይልታት ኡይ ከተብል ከም ትኽእል ምግንዛብ የድሊ so ንስማዕ እስከ እንታይ ይብሎ ኣሎ foremost they may or may not charge but that is their discretion the American position is no it has to be complete open free unimpeded access the control over the Hormuz Straits even if the US will escalate so the ball is in the administration court and mainly in President Trump's decision-making process saying that eventually he can escalate but no one is securing the fact that Iran will capitulate or he can eventually allow Iran some sort of a control over the Straits definitely Iran is allowing to control ያ እንታይ ዝብሉ ዘለው ሕፅር ዝበለ ዶናልድ ትራምፕ ብዙሕ ክገብር ክፍትን ይኽእል እዩ ኣብ ጉዳዩ ዝኣቢዱ እዩ ዘሎ ብዙሕ ነገር ክገብር ይኽእል እዩ ነቲ ኩናት ከበርትዖ ክሕይሎ ከስፍሖ ክፍትን ይኽእል እዩ ብዝኾነ መንገዲ ግን ዶናልድ ትራምፕ ዝገበረ ገይሩ ንኢራን ከንበርክኻ ይኽእል ኢሉ ዝኣምን ሰብ የለን ኢሉ ስለዚ ተወሳኺ ኩናት ገይሩ ድዩ ካልፈቲኑ ድዩ ንኢራን ከንበርክኻን ጠጠው ከብላን ይኽእል እዩ ኢሉ ዝኣምን ዝግምት ሰብ የለን this is true ኩልና ኣብዚያ ነጥብ እዚያ ክንዓስል ክኢልና ኣለና ምክንያቱ ብኩሉ መንገዲ ንሪኦ ዘለና ኢራን ክሰዓር ዝኽእል ክንብርክኽ ዝኽእል ሓይሊ ከም ዘይኮነ ነዚ በፅሐ ተኸታታሊ ናይዚ መደብ በሪህሉ ኣብዚ እዋን እዚ and the rest is just a matter of time ኢራናውያን ካብ ብግምጣሉ ካብ ኣሜሪካ ንዝመፅእ መጥቃዕቲ ወይ እውን ካብ ኣሜሪካ ንክብገስ ዝኽእል ነገር ጥራይ ኣይኮነን ስቕ ኢሎም ክፅበዩ ዝኽእሉ they're actually proactively ኩናት ክጅምባዕሎም ኩናቱን ክጅምሩ ከም ዝኽእሉ ስለ ዝነገር ዘሎ I wouldn't pay any attention to it. It's utter nonsense. There's no evidence for any negotiation whatsoever happening. So now the reporting is also suggesting that the US has burned through thousands of multi-million-dollar missiles and worn its air defense stocks down to levels that privately have alarmed senior officials. Now, as someone who has long warned about American overstretch and obviously this type of situation, how sustainable is this war to you logistically, and what happens if it just drags on? እጂ ሓደ ካብቲ ብዙሕ ዝዛረብ ዘሎ ዶናልድ ትራምፕ ኣብ ዝርርብ ከምዚ የለ እኳ ዝግለፅ ተኾነ ዶናልድ ትራምፕ ግን ኣይቁጠብን እዩ ዘሎ ዝርርብ ብቐጥታ ብተዘዋዋሪ ይገብር ከም ዘሎ ይገልፅ እዩ ካልኡ ቀፂሎም ድማ ኣፅዋር ናይ ኣሜሪካ ይውዳእ ኣሎ መኻዚኖ ናቶም እናተፀንቀቐ እዩ ኣገደስቲ ሚሳይላትን ከምኡውን ናይ ምክልኻል ዓቕምን እናተዳኸመ ይኸይድ ኣሎ እዚ ኩናት ናሓየለ እንድሕር ክኸይድ ኮይኑ ወይ ክቕፅል እንድሕር ኮይኑ እንታይ ፅልዋ ክገብር ክእል እያ ትብሎ ዘላ ፅቡቅ ሕቶ እዩ Well, we've been in a state of military overstretch now for a very long time.
We have far too few forces for the various commitments that we've made. This is just the latest example. And it's also evidence for a lot of incompetence and mismanagement in what we now call the Department of War. There was an awareness when we began of exactly what we had, and very little attention was paid to it. And I think that's because there was an assumption from the beginning that Iran was እንታይ ዝብል ዘሎ ኣጽዋር መውሓዱ ወይ እውን ናይ ሎጂስቲክስ ፀገም ሓድሽ ኣይኮነን ኣብ ኣሜሪካ ንነዊሕ እዋን ኢና ብከምዚ ፀኒዕና ዘለና ነዊሕ እዋን ዝኣክል ኣጽዋርን ወታደራዊ ዓቕምን ከይሓዝና ክንዕንድር ፀኒዕና ኣለና ነቶም ክንከላኸለሎም ክንሕግዞም ወይ እውን ካልእ ምሶም ክንገብር ኢልና ተሰማሚዕና ዝነበርና ንዓታቶም ካብ ምግባር ድሕርሕር ዘብለና ኩነታት ተፈጢሩ ነዊሕ እዋን ገይሩ ኣሎ እዩ ስለዚ ሕጂ እውን እንተኾነ ኣብ መወዳእታ ነዚ ጉዳይ እዚ ክትሓታቱ ክኸውን ዝኽእል እቲ ኢንኮምፔተንት ወይ ከዓ ዘይብቁዕ መርሕነት ናይቲ ሚኒስትር ምክልኻል ተባሂሉ ዝግለጽ ዘሎ ብፒት ሄግስ ዝምራሕ ዘሎ ንሱን ኣዳኸርቱ ምስኡ ዘለውን ዝፈጥርዎ ዘለዉ ሓደጋ ምዃኑን ነቲ ኩነታት ዘይምጥን ሪስክ ብምምፃእ ኣብ ሽግር የውጥቃ ከም ዘሎን ኣሜሪካ እዩ ዝነግር ዘሎ እዚ ንሰምዖ ዘለና ኩነታት ድማ ኣጋይን ኣሜሪካ ኣጽዋር ናወደት ተኸይዳ ናብ ሓደገኛ ውሳነታት ናብ ሕማቅ ውሳነታት ናብ ኣሰካፊ መንገድታት ክትከይድ ከም ትኽእል እውን ግምታት ኣሎ ኣይትኸይድንያ ኣብኡ ከሎ ስዕረቶም ክቕበሉ እዮም ኢልካ ጥራይ ክትግምቶም ትኽእል ዓይነት ህዝቢ ይኮኑን ወይ ሃገር ኣይኮኑን ዶናልድ ትራምፕ ድማ ሊስት ኦፍ ኦል ካብ ኩሎም ንላዕሊ ድማ እንታይ ክገብር ይኽእል ወይ እንታይ ስጉምቲ ክወስድ ይኽእል ኢልካ ክትግምቶ ትኽእል ሰብ ኣይኮነን እዝን ወዲ እዝን ኣብ ግምት ኢኻ ዘለናዮ መድረኽ ዘሎ ኩነታትን ኩሉ ኣተኣሳሲርካ እንተሪኻዮም ቨሪ ስኬሪ ታይም ከቢድ ኩነታት እዩ ኣይሆፕ ልቦና ወሲዶም ስዕረቶም ተቐቢሎም ሸተት ኢሎም ካብታ ቦታ ከይዶም ንነፍሶምን ንዓለምን ሰላም ክብዋ ንቁጠብ ዓለም ድማ ናብ ፅቡቅ ነገር ክኸዱ ከም ዝኸይድ ክገብርዎ እዚ እቲ ሓደ ክኸውን ከሎ ሕጂ ኣብቲ ናይ ቀርኒ ኣፍሪካ ኸ እንታይ ፅልዋ ኣለዎ ብፍላይ ብወገን ሑቲ ዝግበር ዘሎ ኩነታት ክንርኢና ሕጂ In the volatile Horn of Africa, few nations have demonstrated the strategic restraint that Ethiopia has shown towards its northern neighbor Eritrea. Despite repeated provocations, territorial incursions, support for armed groups inside Ethiopian borders, and open displays of defiance, Addis Ababa has largely prioritized diplomacy, internal development, and the avoidance of full-scale war. This patience is not weakness. It is a commitment to regional stability and national progress at a time when escalation could devastate millions. The roots of tension run deep. Eritrea gained its independence from Ethiopia in 1993 after a long struggle. A brief ብልጽግና ከም ትሪእዎ ዘለኹም ኢትዮጵያ ድሕሪ ሓያል ናይ ትዕግስትን ናይ ፍቕርን ናይ ሰላምን ናይ ርቃትን ፕሮፓጋንዳ ንምስራሕና መንግስቲ ኤርትራ ብዝገብረልና ዘሎ ፀቕጢ ናይ ምትእትታው ኣብ ውሽጣዊ ኩነታትና ብዝግበረልና ዘሎ ፀገም ክትሰምዖ ንዝንኻ ዝኩርኩሕ ካብ ክውንነት ኣፀቢቑ ዝተባተኸ ዘረባ ዓለም ደንግፅልና ብምባል ከምዚ ዓይነት ፕሮፓጋንዳ ክገብሩ እዮም ተበጊሶም ዘለዉ ስለምንታይ ካብ ከምዚ ደረጃ ወዲቖም ድሕሪ ኢልካ ድማ ኩነታት ካብ መዓልቲ ናብ መዓልቲ ፋሕ እናበሎም ይመፅእ ስለ ዘሎ there is nothing they can do on this at this stage really there is nothing they can do ስለዚ ንኤርትራ ዘይከውን ነገራት movement of heavy weaponry ብሓፈሻ እቲ ንዓታቶም ስግንጢር ፈጢሩሎም ዘሎ ጉዳይ ንፈልጦ ኢና እቲ ወታደራዊ ምንቅስቃሳት ናይ ሻዕብያ ኣመና ይረብሽዎም ዘሎ እዩ ዝበሃል እቲ ረበሻሲ ሓንቀሲልና ክንሪኦ ኢና መጀመርያ ለንቀነ ዝበሃል ዘሎ ኣብቲ ከባቢና እሞ ክንርኢ ንሳቶም ናይ ሰላም ልኡኻት ኮይኖም ክዛረቡ ዝፍትኑ ዘሎ ግደ ሓቂ እንታይ የጋጥማሉ ስምዑ ብዚ ዕድመ ስልጣኑን ዝደፍእ ዘሎ ጀኖሳይደር ሰዓት ብልጽግና ሎሚ ንኩዕለት 4 ወርሒ 12 2018 ዓመተ ምህረት ኣብ ራያ ኣላማጣ ጣብያ ምረዋ ደብዳብ ድሮን ከም ዝፈጸመ ተገሊጹ እዚ ተደጋጋሚ ትንኮሳ እዚ ነቲ መሬቱ ተመንጢሉ ተሰዲድን ዘሎ ህዝቢ ነቲ ንብዓት ኣዴታቱ እናርአየ ምንጭሩ ነኺሱ ዘሎ ዕርዲ ትግራይ ሰራዊት ትግራይና ቀርሕንቲ ከም ዝፈጥረሉ ፍሉጥ እዩ ትዕግስቱ እውን ዓቐን ኣለዎ ሰራዊት ትግራይ ብደሞዝ ዝጋደል ኣይኮነን ንብዓት ሓፍቱን ኣዴን ዝፈጠሮ ሓፂን ለበስ ሓይሊ ምዃኑ ጸለእቲ እውን ዝመስክርዎ ሓቂ እዩ እቲ ብደም ከም ትሪእዎ ዘለኹም ብልጽግና ብተደጋጋሚ በዘንድሮናቱ ዝገብሮ ዘሎ ዕንደራ ይቕፅል ኣሎ እዚ ዕንደራ እዚ ድማ ደረት ክህልዎ ፀገም ክፈጥረሉ ከም ዝኾነ ፍሉጥ እዩ ኣፍኮርስ ንሱ ንግዚኡ ነቲ ዝመፅእ ዘሎ ማዕበል ንምፍራስ ዝተፈላለየ ታክቲክ ክጥቀም እዩ ክልተ ሪፖርት ነይረና ናብዚ ስታሊን እውን ብዛዕባ ተዛሪቡ ነይሩ የደረሰው መረጃ ያለ ይመስላል አላማጣ አካባቢ ዛሬ አመሻሽ ጭምር እሱን ለባት መረጃ ለመቀበል
ያመሸ ነው። ዘንጌት ብለን ወደ ሚዲያ የመጣ ነው። የድሮን ቅኝት አለ በሰፊው ከተማ አላማጣ ከተማ እስከ ቆቦ አካባቢ ያለው ተኩለሽ ወደ ዋጃ በጣም ብዙ አካባቢ የድሮን ቅኝት እንዳለ እንሰማለን። ዛሬ እያየን ነው። ምናልባትም ነገ ጠዋት ሊጀምሩ ያ እቲ ናይ ድሮን ምንቅስቃሳት ናይ ብልጽግና ብብዙሕ መንገዲ ዝተፈላለየ ትርጉም ዝወሃበ ዘሎ እዩ። ናይ ብሓቂ ድሮናት ከትሕኖ ስለ ዝሓስብ ዘሎ ድዩ ብልጽግና ከምኡ ዝጥቀም ዘሎ እዚ ናይ ድሮናት ኣካይዳ ብርግጽ ኣብዚ ኩናት ዝመፀ ዘሎ ከቢድ ኩናት ይመፀ ከም ዘሎ ፍሉጥ እዩ። ብፍላይ ኣብዚ ናይ ቆቦ ዝበሃል ዘሎ ዋላ ኣብ ዝሓለፈ እውን ናይ ሳተላይት ኢሜጅስ ናይ ኣምሓሩ ወይ ናይ ፋኖ ሚድያታት ኣምፂዎ ከም ዝነበረ ትዝክሩ ኢኹም። ኣብዚ ቦታታት እዚ ዕርድታት ናቱ እናስፍሐ ይኸይድ ከም ዘለዎን ንዝኾነ ይኹን ኩነታት ድልውነት ክህልዎ ይደሊ ከም ዘለዎን ካብዚ ዝመፅእ ዘሎ ኩነታት ድማ ብርግጽ ኣብይ ኣሕመድ ገለ ነገር ከይገበረስ ክሓልፍ እዩ ክንብሎ ኣይንኽእል ኢና። he is desperately trying to do something ኣብዛ ጉዳይ እዚኣ ወላ ሓንቲ ከይገበረ ክሓልፍ ይኽእል እዩ ብልጽግና ኢልና ክንዛረብ ኣይንኽእል ኢና። I hope ተዓቕምናቱ ድሩት ኮይኑ ኣካልእ ሕማቕ ነገር ከይተበፅሐቲ ጉዳይ ሸፈፍ ኢሉ ይሓልፍ ክኸውን እምበር እዚ ሓይሊ እዚ ቀሊል ሓይሊ ኣይኮነን። ስለዚ ገለ ካብቲ ዝብልዎ ዘለዉ ድሮን ስትራይክስ hits reported at መረሳ ስኩል መረዋ ስኩል ዝበሃል ኣብ ራያ ማለት እዩ ዳዕሮና ዝበሃል ከማን steering station to boost government troops ስለዚ ኣብቲ ቦታቲ ድማ ሰራዊቱ ናው ከፍ ኢሎም ከም ዘለዎ ወለጋ ድማ heavy fighting reported in an anger ጉቲን ዝበሃል ማለት እዩ ክሌምስ ሰብዓ ዝኾኑ ናይ መንግስቲ ሰራዊትን ኮማንዶን ከም ዝተቐትሉ ይነግሩ ኣለዉ ኣብዚ ወለጋ ዝበሃል ቦታ ማለት እዩ። ኣብዚ እውን ፋኖ ተመሳሳሊ ጸብጻብ ሂብ ነይሩ እንተሪናዮ ማለት እዩ። የአገዛዙ ጦር በሄደበት አካባቢ መፍረስ መጀመሩን መረጃዎች እየመጡ ይገኛሉ። በዛሬው ዕለት በራያ ግንባር የማጥቃት ትዕዛዝ ለመቀበል በምሽግ ውስጥ በተጠንቀቅ ላይ የነበረ የአገዛዙ ጦር መፍረሱ ተሰምቷል። የፈረሰውን ሰራዊት እንደገና ለማስተሳሰብ የሰሜን ምዕራብ ዕዝ አዛዥ ጀነራል አሰፋ ቸኮል ዛሬ ራያ ቆቦ ከተማ መግባቱ ታውቋል። በራያ ግንባር በተለያዩ ምሽጎች ውስጥ ተመድቦ የነበረው የብልጽግና መከላከያ ሰራዊት ዛሬ ነሐሴ 4 2018 ዓ.ም ከም ትሪእዎ ዘለኹም ኣብዚ እውን ተመሳሳሊ ምስ ፋኖ ኣብ ከቢድ ዝኾነ ግጥም ስለ ዝርከብ እቲ ናይ ብልጽግና ሰራዊት እንታይ ይገጥመሉ ኣብኡ እውን ፀላእቲ ከም መርገም ዘለዎ ስርዓት ስለ ዝኾነ ዘይተኣደነ ፀላእቲ ኣብ ኣንጻሩ ደው ኢሎም ዘለዉ እዮም። ሓደ ካብቲ ኣብቲ ዝበሃል ዘሎ ኩነታት ንሪኦ ዘለና ኣብ ራያ ትሬንችስ ሪፖርትድ ዲስኢንቴግሬትድ ኣብቲ ራያ ከባቢ ዝነበረ ሰራዊት ናይ ብልጽግና ከም ዝተበታተነ ይነግሩ ኣለዉ። ኢንተርናል ፋይቲንግ ብሮክ ኣውት ኣብ መንጎ ሓድሕድ ናይቲ ብልጽግና ሰራዊት ኣብ መንጎ ሓድሕዱ ብዘጋጠመ 3 ወታደራት ከም ዝተቐትሉ ባእሲ ኣብ ውሽጦም ብዘጋጠመ ባእሲ 3 ወታደራት ከም ዝተቐትሉ ይገልጹ ኣለዉ። ከምኡውን እቲ ባእሲ ዘጋጥም ዘሎ ድማ the speed began over placing Amhara soldiers at the front as shields ወይ ጉድ መባእሲ ምክንያቶም ከንታይ ይብሉ ኣለዉ እስከ ነቶም ተወለድቲ ኣምሓራ ወታደራት ድፋዕ ክገብሮም ቀዳማይ መዝሓሊ ጥኢት ክገብርዎም ስለ ዝጀመሩ ስለ ዝወሰኑ እዩ እቲ ባእሲ ተላዒሉ ይብሉ ኣለዉ። ዓሌታዊ ሰራዊት ኣብ መወዳእታ ካብዚ ሓሊፉ እንታይ ክገብር ትፅበዮ? ከምኡ ድማ ጀነራል ኣሰፋ ሸኮል ዝበሃል ኢን ቆቦ to recognize the fractured army እቲ ጀነራል ኣሰፋ ቸኮል ዝብልዎ ድማ ኣብቲ ቆቦ ዘጋጠመ ስዕረቱ ዝተመቓቐለ ሰራዊት ሒዙ ከም ዘሎ እዩ ዝነገር ዘሎ። ብሓፈሻ ንተወለድቲ ኣምሓራ ምስ ህዝቦምን ምስ ኣሕዋቶምን ንኽዋግኡ ብፍላይ ድማ ካብ ፋኖ ወይ ካብ ካልእ ክመፅእ ዝኽእል ጥኢት ቀዳሞትና ኣምሓራ ክቐትል ብዝብል ኣጀንዳ ዝግበር ዘሎ እዮም ዝብሉ ዘለዉ። መፈንፈን ዝኾነ ስርዓት እዩ እዚ ናይ ብሓቂ። ቀፂሉ እንታይ ይብሉ ኣብዚ ተመሳሳሊ እውን ኣብ ምዕራብ ወለጋ ዝካየድ ዘሎ ብፋኖ ዝግበር ዘሎ መጥቃዕቲ ኣሻይ ኮር ዝበሃል ማለት እዩ አንሻይ ኮር ዝበሃል ማለት እዩ አታክድ ፎርስስ ኢን ጊዳ ኣያና ኣብ ጊዳ ኣያና ዝበሃል መጥቃዕቲ ከም ዝገበሩ 70 ናይ ብልጽግና ሰራዊትን ስፔሻል ፎርስስን ከም ዝተቐትሉ ብዙሕ ኣፅዋርን ተተኳሲ ጠያይትን ከም ዝማረኹ ከምኡ ድማ ሬጂም ፎርስስ ናይ ኣንፀርፅሮት ድማ ናይ ሲቪል ገዛውቲ እናቃፀለ ከም ዝሃደመት ናይ ስርዓት ሰራዊት እዮም ዝብሉ ዘለዉ። ስለዚ 747 ዲቪዥን ኣታክ ነር ካልእ እውን ኣብ ሰሜን ሽዋ ኣይተ ሓደ መጥቃዕቲ ከም ዘካየዱን 7 ዝበሃል ብርጌድ ዋላ ዲቪዥን
መጥቃዕቲ ከም ዘካየደ ሄቪ ካዥዋልስ ሪፖርትድ ከምኡውን ኣብቲ ናይ 104 ኤርቦርን ኮማንዶ ዝበሃል ከቢድ ክሳራ ከም ዘውረደሎም ይነግር ኣሎ። ኣብ ጎንደር ተመሳሳሊ ኢንተንስ ኮምባት ይብሉ ኣለዉ ናይ 6 ሰዓት ባትል ወይ እውን ከም ውግእ ከም ዝተካየደ እዮም ዝነግሩ ዘሎ። ኣብዚ እውን 17 ናይቲ ስርዓት ሰራዊት ከም ወታደራት ከም ዝተቀትሉን ከምኡ ድማ ኣገደስቲ ስትራቴጂካዊ ጎቦታት ክቋፀር ከም ዝካኣለ ፋኖ እዮም ዝነግሩ ዘለዉ። ሄቪ ዌፕነሪ ክሳብ 23 ጀታት ማለት እዩ ሞርታራት ከምኡውን ካልእ ኣገደስቲ ኣፅዋራት ከም ዝተጠቀመ ኣብ ጎጃም እንተኾነ እውን ገጅፍ ኩናት ይካየድ ከም ዘሎ ይነግሩ ኣለዉ ኣብዚ እውን። ስለዚ ንብልፅግና ክሳዕ ክንደይ ቻለንጅ ይገብሮ ከም ዘለዉ ኣብ ጎጃም እንታይ ይብላ ኣሎ ንኣብነት ፋኖ ፎርስስ ካፕቸርድ ሉማመ ታውን ዝበሃል ማለት እዩ ኣብ ከባቢ ደብረ ማርቆስ እዩ እዚ ዲስትሪክት ሴኪሪቲ ከምኡውን ናይ ሄድ ተመስገን ሓደ ናይቲ ኣውራጃ ወይ ናይቲ ዞባ ኣመሓዳሪ ዝነበረ ከም ዝተቐትለ ይነግሩ ኣለዉ። ባህረ ዳር ካውንተር ኣታክ ኣብ ባህረ ዳር ድማ ፀረ መጥቃዕቲ ከም ዝገበሩ ሬጂናል ፎርስ ኣተምፕትድ ቱ ሪቴክ ሓሙሲት ካብቲ ባህረ ዳር ዝተበገሰ ሰራዊት ንገለ ቦታታት ንክቋፀር ፀረ መጥቃዕቲ ምስ ገበረ እውን ንዑ እውን ከፍሸልዋ ከም ዝኽኣሉ እዮም ዝነግሩ ዘለዉ። ኩሉ እዚ ንሪኦ ዘለና ብልፅግና ከቢድ ዝኾነ ፀገም ገጢምዎ ከም ዘሎ እዩ ዝነገር ዘሎ። ሓደ ሰብ ከምዚ ዓይነት ፀገም ከጋጥሞ እንተደልዩ እንተጀሚሩ እንታይ ክገብር ትፅበዮ? ስዕረቱ ተቐቢሉ መንገዲ ክቅይር ገለ ኢኻ ትፅበዮ ምሽ ኖ ናብ ኤርትራ ገፁ ኩናት ክገብር ይሓስብ ከም ዘሎ እዩ ዝነገር ዘሎ። ኣብዚ ዝብልዎ ዘለዉ ስምዑለይ መወዳእታ ስለ ዘይብሎም ዞም መሕፈሪ እውን ስለ ዘይብሎም ስኢልካ ምስማዕ ጥራይ ጦርነቱን ከኤርትራ እንዲጀመር አዟል። የአብይ አህመድ ትዕዛዝ ለመፈጸም የሚችል ኬፐብል ወታደር አለ ወይ? ሰሞኑን ስንነግራችሁ የነበረው ነገር አለ። አሁንም ምንላችኋለ ምክንያት አለው ትዕዛዝ የሰጠበት። እነ ሱሌማን ደደፎ ወጥተው እየዛቱ ነው። ጺም ማሳደግ ያክል ፖለቲካ ቀላል አይደለም። ሱሌማን ደደፎ በተደጋጋሚ ጊዜ ፖለቲካን በጣም በወረደ ቋንቋ ከገለጽ ነው እንደ ቅርሻትም በጣም ከባድ የሆነ ለሚዲያ ላይ ልንሰማው የማይገባ ቃል ነው። በዚህ ደረጃ በጣም የተዋረደ ሰው ነው። ሕጂ እውን እንተኾነ ብልፅግና ስቲል ካብ ኩሉ ፋሒልዎ ስለ ዘሎ ኩናት ኣንጻር ኤርትራ ኣብ ካልኩሌሽን ናቶም ከም ዘሎ እዮም ዝነግሩ ዘለዉ። ስለዚ እቲ ትእዛዝ ካብ ብልፅግና መራሒ ናይ ብልፅግና መራሒ ኣብይ ኣሕመድ ዝመፀ ከም ዝኾነን ኣንጻር ኤርትራ ኩናት ንክገብር ድፍኢ ደፋፍእ ከም ዘሎ እዮም ዝነግሩ ዘለዉ። እቲ ምክንያት ኮይኑና ወይ እውን ከም ምክንያት ዝጥቀስ ዘሎ ዝብልዎ ድማ ኤርትራያን ፕሬዘንስ ይብሉ ኣለዉ። እቲ ህላወ ናይ ኤርትራውያን the regime is in a state of high anxiety after Eritrean military officers were spotted in መቐለ ትግራይ። ኣብ መቐለ እኳ ተራእዮም ድዮም ወታደራዊ መራሕቲ ናይ ኤርትራ ይፈለጥኩም፣ ግን ኣብቲ ናይ ዛላንበሳ ዝተራእየ ድዮም ማለቶም ዝኾነ ብልፅግና ስርዓት ብልፅግና ኣብ ከቢድ ዝኾነ ናይ ፓኒክ ሞድ ኣትዩ ከም ዘሎ ኢና እዩ ዝንገር ምዃን ሓቂ ንምዝራብ ምናልባት ለንቀነ ትመፅእ ዘላ ኣብ ግዜኣ ክንሪኣ ኢና። ሕጂ ንሕጂ ግን እቲ ስእሊ ጥራይ እቲ ፖስተር ጥራይ ወፂኡ ዘሎ እዚ ትርእይዎ ዘለኹም ድማ ሕጂ ይመፅእ ኣሎ። እዚ ድማ ፅምዶ 44 ፅምዶ ኬንያ ዝብል እዩ። ከምዛ ትርእይዋ ዘለኹም this is going to be a very important development. እዚ ምዕባለ እዚ ብልፅግና I'm not sure what's gonna እንታይ ትርጉም ክህቦ እዩ፣ ግን እዚ ከቢድ ነገር እዩ ክኸውን። ከም ትርእይዎ ዘለኹም ዳርጋ pretty much everyone is there። ናይ ሱዳን ኣሎ፣ ናይ ኣፋር ኣሎ፣ ሶማል ትርእይዎ ኣለኹም፣ ኤርትራ ኣላ፣ ኣምሓራ አንደርጋቸው ማለት እዩ፣ ሲዳማ ኣሎ፣ ጋምቤላ ኣሎ፣ ኦጋዴን ኣሎ። ስለዚ እቲ እንኮ ኣብዚ ዓብይ ቦታ ዘለዎ ግን ኣብዚ ዘየለ መን እዩ እንድሕር ኢልኩም ትግራይ እዩ። ትግራይ ድማ for obvious reason ንትክክለኛ ምክንያት እዩ ኣብዚ ዘየለ ንፈልጦ ኢና። ብዙሓት ሰባት ሓቲቶም እዮም ተጋሩኸ ካብዚ ፅምዶ ወፂኦም ድዮም ኖ ትግራይ እታ ናይ ውግእ ቦታ ኮይና ስለ ዘላ ወይ ንውግእ ብልፅግና ዝጥቀመሉ ኣጀንዳ ኮይኑ ስለ ዘሎ ንትግራይ ኣብዚ ምእታው ማለት ነቲ ኩነታት ተዓልካ ናብ ንማሕበረሰብ ዓለም ኣንጻርካ ከም ዝዓጥቕ ምግባር እዩ። ስለዚ ተጋሩ ናይ ደልይዎን እዮም ብርግፅ እቶም ካልኦት ኣባላት ናይቲ ፅምዶ እውን ኣይደልይዎን እዮም። ኤክስትሪም ፎከስ ኣንጻር ብልፅግና ይካየድ ስለ ዘሎ ብብልፅግናን ብካልኦት ኢንተርናሽናል ኦርጋናይዜሽንስን ነቲ ህወሓት ነቲ ትግራይ ኣብ ፎከስ እትዮም ይዛረቡ ስለ ዘለዉ ተኣልዮም ከምኡ ናይ ፋኖ ወታደራውያን መራሕቲ ይኮኑን ኣብ ዘለዉ አንዳርጋቸው ጽጌ ፖለቲከኛ እዩ። ስለዚ እዚ እውን ሓደ ካብቲ ፖለቲከኛታት እዮም እዚኣቶም መብዛሕትኦም
بجاكاتي ناي عفار زلو تاريخمو تم كالوتهم I'm not sure تم كالوت ناي بعد سيداما جامبيلاس أيفلتهم نيخمان وتدراي مرحتي ديم بوليتيكاين مرحتي بحفشة إذن ريا زلنا توساخي تاني بورت سودان فرفر كتبلهم كمزس أنا هتريخم يخم حجي انتاي كبلي بلتسجنا بتحدى سراويتنا يرترا وتدراي مرحتنا يرترا وش إثيوبيا تيوم نيلو بقى كسب زفنجر ويكبل كلون سمع لنا حجي دما زقدده prominent بوليتيكانياتات خا أبزنر لنا كل زنقر نريون سمعون زلنا قداي دما ناي بحكي نبلتقنا ጭንቀት ክፈጥሮ ዝኽእል ጉዳይ ምዃኑ ወላ ሓደ ዝጠራጠር የለን ኣብዚ there is nothing to hide here this is clear በእንታይ ክዛረብዮ ወይ እንታይ ተዛሪቦም ኣለዎ ኣብዚ ብዘይገድስ እዛ ባነር በዓላ I'm pretty sure ሓንቲ ግን ደስ ክትብሎም ኣይኮነት ስለምንታይ ደስ ክትብሎም ዘይኮነት ፈንክኑ ፃዕዳ ክዳን ስለ ተኸደኑ maybe ብናቶም ፎቶሾፕ ገይሮም ብኣይ ገይሮም ፀሊም ክዳን ወይ ከዓ ቀይሕ ክዳን ክኽድንዎም እዮም سلمتاي they can't accept this ናይ بحق too good ጽቡቕ ስለ ዝመስል ዘሎ እዚ ነቲ ናቶም ፕሮፓጋንዳ ዘፍሽል ክኸውን ይኽእል እዩ ስለዚ ታዛ ሓለፈ ፀሊም ክዳን ስለ ዝገበሩ ናብ ፀሊም ሓዘን ወስድዋ ኣለዉ ዝመስል ገለ ገይሮም እዮም ኣደብልዋ ነይሮም ሕጂ እንታይ ክገብሩ እዮም ኣይደኖም ውብልቲ ነዚያ እውን ኣብቲ ናይ ሃገራዊ ቴሌቭዥኖም ኣጀንዳ ስለ ዘይብሎም ብዛዕባ እዚኣ ሸንኮለል ክብሉ ክንቅኒና መሊሶም ፌመስ ክኾኑ እዮም እዞም ሰባት እዚኣቶም ዞም ንሪኦም ዘለና ማለት እዩ እዚኣ ትሪእዋ ዘለኹም ጉዳይ ናበይ ትኸይድ ከም ዘላ ኩልና ንከታተሎ ዘለና እዩ ቀሊል ዘይኮነ ኩነታት እዩ ዝረአ ዘሎ ብዙሕ ምዕባለታት ከም ዘሎ ኣብቲ ከባቢና ንርኢ ኣለና ብልፅግና ንፅምዶ ብመንገዲ እቲ መኒኻ ትብሎ ጌታቸው ረዳ መዓልታዊ ብዛዕቦ ጥምረት ናይ ጠፍኣት ጥምረት ምዃኑ ምስ ጉጅለ ህግደፍ ዝመስረቶ ጥምረት ናይ ጠፍኣት ጥምረት ምዃኑ ጌታቸው ረዳ ገሊጹ ኣብዚ ሕጂ ሰዓት ኣማኻሪ ቀዳማይ ሚኒስተር ኣብ ጉዳይ ምብራቕ ኣፍሪቃ ብምዃን ኣብ ስራሕ መንግስቲ ፌደራል ዝርከብ ኣቶ ጌታቸው ረዳ መሪሕነት ሕወሓት ምስ ጉጅለ ህግደፍን ካልኦት ሓይልታትን ብምዃን ፈጢርዎ ዘሎ ጥምረት ናይ ጥፍኣት ጥምረት እዩ ክብል ገሊጹ ፕሬዚደንት ጊዜያዊ ምምሕዳር ክልል ትግራይ ነበር ኣቶ ጌታቸው ረዳ መራሕቲ ሕወሓት ምስቲ ብውልቀ ኣምላኽ ኢሳያስ ዝምራሕ ጉጅለ ህግደፍን ካልኦት ንፌደራል መንግስቲ ዝቃወሙ ሓይልታትን ብምዃን ዝፈጠሮ ጥምረት ኣብ መላእ ኢትዮጵያ ብዓብኡ ከዓ ኣብ ክልል ትግራይ ዓቢ ጥፍኣት ዘኸትል ናይ ጥፍኣት ቀመር ድሕሪ ምባሉ ጥምረት እዞም ናይ ጥፍኣት ሓይልታት ክኹነን ከም ዝግብኦ እዩ ዘረድእ ኣቶ ጌታቸው ነዚ ዝገለጸ ብመንገዲ ማሕበራዊ መራኸቢታት ኣቢሉ ኣብ ዘመሓላለፎ መልእኽቲ ኮይኑ መሪሕነት ሕወሓት ኣቐድሞ ኣቢሉ መንግስቲ ፌደራል ንምፍራስ ምስ ውሽጣውያንን ግዳማውያንን ሓይልታት ብምልፋን ዝገብሮ ዝነበረ ምንቅስቓስ ኣይወዓልክዎን ብምባል ክሕዶ ምጽንሑ ዝጠቐሰ ኣቶ ጌታቸው ኣብዚ ሕጂ ሰዓት ግን ዘይምለሰሉ ወሳኒ ስጉምቲ ከም ዝወሰደን ናብ ሓይሊ ኣማራፂ ከም ዝተሰጋገረን ብግህዶ የእውጅ ምህላው እዩ ወሲኹ ዘረድእ ቀንዲ ዕላማቲ ብስም ጽምዶ ዝኸይድ ዘሎ ናይ ጥፍኣት ግንባር ምዕራብ ትግራይ ብሰላማዊ መንገዲ ምምላስ ወይ ድማ ስምምዕ ፕሪቶርያ ምፍጻም ዘይኮነስ ኣብ ኣዲስ ኣበባ ዘሎ ፌደራል መንግስቲ ብሓይሊ ምግልባጥ ምዃኑ ዝገለጸ ኣቶ ጌታቸው ኣብ ዝቐረበ እዋን ኣብ ግንባር ሸረሪና ዝተኸስተ ግጭትን ብብዝሒ ዝተማረኸ ናይ ኩናት መሳርሕን ከም ኣብነት ብምቕራብ ውልቀ ኣምላኽ ኢሳያስ ንትግራይ ከለላ መሸፈንን ምግባራ መእዙዛት ዓያሹ ብምምልማል ኣብ ልዕሊ ኣዴታትን ህፃናትን ትግራይ ዓፋርን ኣምሓራን ቁማር ንኽፃወቱ የዳልውዎ ምህላው እዩ ዝኸስስ ቀንዲ ትርጉም ክወሃቦ ዝግባእ ወገናዊ ቃልሲ ሰራዊት ትግራይ ህልውና ህዝቢ ትግራይ እምበር ህልውና ኩናት ከም ውፅኢት ጡረታ ዝጥሙቱ ውሕዳት ኣካላት ከም ዘይኮነ ተገንዚቡ ሰራዊት ትግራይ በቃ ክብሎም ከም ዝግባእ ዘተሓሳሰበ ኣቶ ጌታቸው ረዳ ተፈጢሩ ዘሎ ስግኣት ብሰላማዊ መንገዲ ጥራይ ክፍታሕ ከም ዝከኣል እዩ ወሲኹ ከም ትሪእዎ ዘለኹም እዚ ሰብኣይ መሊስካ ነታ ኩነታት ኢንተርናሽናል ኮሚኒቲ ብሳተላይት ጌርኩም ተሓባበሩና እስከ ገለ ስለያ በያትሎ እንታይ ገብሩሎ ተደለ መፅኦም በንቂሮም ካብዛ ኩርሰይ ካብዛ ዘለኽዋ ሆቴለይ ብዝነይ ወጢጦም ኮስዱን እዮም ዝመስል ዘረባ እዩ ዝዛረብ ዘሎ ኣይተርፈካን እዩ ዝብሉካ ይወሓዱን ምክንያቱ እቲ ኩነታት ከም ንሪኦ ዘለና ቀልጢፉ ዝቀያየር ዘሎ ኩነታት እዩ ብልፅግና ታፅምዶ ትበሃል ክሳብ ሕጂ ዝነበረ ጥራይ ክሳብ ክንደይ ኣርዒዳቶን ረቢሻቶን ከም ዘላ ዝፍለጥ ኮይኑ ብሕጂ ዘጋጥም ዘሎ ኩነታት ድማ ካልእ ኣርእስቲ ክፈጥር ከም ዝኽእል ይፍለጥ ስለዚ ብልፅግና ብዙሕ ነገራት የጋጥሞ ከም ዘሎን ነቲ ፅምዶ ዝበሃል ኣብ ምፅላምን ኣብ ምፅያቕን ወይ እውን ንዑ ኣብ ምሲጣንን ኩሉ ዝከኣሉ ኤነርጂ ኣፍሲሱ ይሰርሕ ነይሩ እዩ ምናልባት እቲ ብልፅግና ኩሉ ግዜ ፍሹል እስትራቴጂ ምኽታል ዘይምነዎ ስለዝኾነ ኣይምነዎን ስለዝኾነ ብፍሹላት ገይሩ ወትሩ ምስ ፈተነ ብፍሹላ ስለ ዝፍትን ድማ ኢኻ ቀፃሊ ዝፈሽል ዝብልዎ ለንከነ ገለ ካብቶም በላዕቲ with this as someone coming from Eritrea and as someone who also
loves Ethiopia. How would you characterize the relationship between? Just because things misunderstanding that happened in the past that perhaps my side have its own share of mistakes, and we as መጀመሪያ እዚ ሰብ እዚ ቁርብ ናይ ዝገ ሕፍረት የብሉን እንዲሁ ኣታ ሰብኣይ ኤርትራ ኣይጣዕማን ኣሎና በልካ ስኻ ክትፍንጀር ክሳብ ትኽእል በዓል እዚ ስታይ ክቃለሱ ይኽእሉ ሕጂ I'm sorry, I don't want to judge. I don't want to judge. Judgment ኣይድልዮን ወይ ፍርዲ ዘድልዮ ኣይኮነን ግን look at him. Come on. እዚኣቶም ሲ መንግስቲ ክቕይሩ ሲ እንታይ ክገብሩ ክእሉ እዚኦም ሰባት እዚኣቶም ንበዓል እዚኣቶም ክምግብ ዝኽእል ቁጠባ የብልና ንሕና ኣብዚ እዋን እዚ ኣብይ ኣሕመድ ንግዚኡ ክቕልበኩም ክእል ግን trust me ነዊሕ ግዜ ክፀንሑ ይኮንኩምን ምክንያቱ እዚ እሱ ዝገብሮ ዘሎ ንምንታይ ንምባል እዩ ገለ እቶም ተቃወምቲ መፂኦም ንብዛዕባ ኢትዮጵያ ዘለኩም ስእሊ ደገለ ደዮም ዝብልዎ ዘሎ you know, it is always a history that if I wanted to create a problem, I can set a narrative that to make me hate you, or I can set a narrative that I can find something better. Unfortunately, and I can speak for the Eritrean side because that's the side that I kind of represent. There was a lot of misunderstanding that allowed the dictatorship in Eritrea to stay in power because they created a boogeyman called Ethiopia, and that boogeyman gonna come. That's why they could not build any institution and use it as excuse. ጅንታይ ዝብል ዘሎ ኢትዮጵያ ከም መሸፈኒ ናይቲ ስርዓት ናይ ኤርትራ ከም ዝኾነ ነገር ለውጥ ንኸይገብር ንኢትዮጵያ ከም ምክንያት ብምጥቃም ዝኾነ ዝኾን ለውጥ ክግበር ኣይከኣለን እዩ ዝብል ዘሎ ብዛዕባ እቲ ለውጢ ብዛዕባ ሃገሩ እንድሕር ኮይነታ ክዛረብ ኸሊት ብዛዕባ ቁጠባ መንም ሰብ ክዛረብ ኸሊት ብዛዕባ ኢትዮጵያ ከም ምክንያት ተጠቂምካ ዝብል ግን እንታይ ማለት እዩ እንታይ ድዩ ድብል ዘሎ ኣብይ ኣሕመድ እንታይ ድዮም ድብል ዘሎ ጀነራላቱ እንታይ ድዩ ድብል ዘሎ ዝኩሉ እቲ ስርዓታዊ ዘሎ So ንኢትዮጵያ ሲ ኣነ ክንደይ ግዜ ሰሚዕኩም ንለኹም ኣብዚ ቻነል ንኢትዮጵያ ሲ መንግስቲ ኤርትራ ከምቲ ዝድለ ኸማናይ ፀላኣኒ ዘሎ ኢና ኮኑ ቅድሚ 5-6 ዓመታት መንግስቲ ኤርትራ ምስ ኢትዮጵያ ይደባለቕ ኣሎ እቲ ሃገር እኮ ጠፊኣ እያ ዝብሉ ዝነበሩ እኮ እዮም እዚኦም now all of the sudden መንግስቲ ኤርትራ ኣብ ልዕሊ ኢትዮጵያ ናይ ፅልእ ጎዝጓዝ ጥራይ ዘለውካ ይብሉ ኣለዉ እዚኦም ሰባት እዚኣቶም I don't know. It's in Hilong Ka, Msida Madium, while I'm Sgelo, I don't know. Misgal Hagar Galakogov Mohan Flut, you know, Kenya Kodolonium, Kenya host of Gabram Thelway and Gale, and Gerard Wamtel. I'm not sure Nabe Codium next. Next, Nabe Codium, so what's the my filtering. Manal, but I don't know. They will find some place, Bagalam and Gedwalan of Huti Hodron, Hagzokmilum. They have no shame. Gerat Raihaluat Abotamber, they could be anywhere. እንታይ እስከ ኢሎም ኣምሓሩ ኢትዮጵያውያን ነዚ ኩነታት እዚ ብኸመይ ገሊፆም መስለኩም ግርሚ ዝብለኒ ኣብይ ኣሕመድ ሲ ንኤርትራ ፀጋ ኢሎም ስምዑ ኣብዚ ዳሓ ምር አዟል የአብይ አህመድ ትዕዛዝ ለመፈጸም የሚችል ኬፕብል ወታደር አለ ወይ? ሰሞኑ ስንነግራችሁ የነበረው ነገር አለ። አሁንም እንላችኋለን ምክንያት አለው ትዕዛዝ የሰጠበት። እነ ሱሌማን ደደፎ ወጥተው እየዛቱ ነው። ጺም ማሳደግ ያክል ፖለቲካ ቀላል አይደለም። ሱሌማን ደደፎ በተደጋጋሚ ጊዜ የኢትዮጵያ ውስጥ የቀድሞ ጦር ሰራዊት አካል የነበረ ነው። ሱሌማን ሐሰን በክንፍ በኦህዴድ ውስጥ የሚማድረግ ረገድ በርካታ ስራ እየሰሩ ነው። ቀላል ነገር አይደለም። ከአቅሙ በላይ ካጠባችሁት ጡትም በየቦታው እየገነፈሉ ነው። ካያችኋቸው ሱሌማን ደደፎ በዚህ ጎንደር ይሮጣል። አዲስ አበባ ቋሪት ያለው ተራራ ማን ነው? በአማራ ውስጥ የለም። ልብ የሌላቸው በኩል እስካሁን ድረስ ሓንቲ ዘረባ ነይራቶ ሰንዴ ደልደለኹ ኣይኮነትን እዛ ቪድዮ እዚኣ ኣይኮነትን ኣነ ደልየ ፀናሕኩ ኣብዚያ ስምዕዎ ነዚያ እዩ ዝብል ነዚያ ከስማዕኩም ደልየ ፀኒሐ። ኤርትራ የሄደበት ሁለት ምክንያት አለ። አንደኛው ምክንያትና ዋነኛው ምክንያት ተዋግቶ አሸንፋለሁ የሚል ነገር የለውም። ውጊያው ሲጀመር በስንት ቀጠና ሊመጣ የሚችልና እና እንዴት እንደሚያበቃ አይገብቶታል። የጨነቃቸው እሱ ነው። ሱሌማን ደደፎ ዘፍዘፍ እያለ ያለው የጨነቀውም እሱ ነው። ሕጂ ናብ ኤርትራ ክኸይድ ወይ እውን ናብ ኤርትራ ክብገስ ከም ዝደሊ ዘሎ ግን ዓቕምታቱ የፍቅደሉ ስለዘየለ ድማ ክብገስ ኣይክእልን ይብሉ ኣለዉ። ንነዊሕ እዋን ንዛረበሉን ንካትዓሉን ፀናሕና ርእስትዩ ኣይፍትን እዩ ወይ እውን ዝኾነ ተበግሶ ይወስድን ኣይትብልን ኢኻ ኢሉ ኣብዚያ ግን ሓንቲ ዘረባ ኣላቶ ፅቡቕቲ ዘረባ አሁን የፈለጉት የትብብር ካውንስል መስርተናል ያሉት አካላት ሊገጥሟቸው እንደሆነ ስለገባቸው
ዛሬ ኤርትራ ምናምን ተቃዋሚ ብለው መግለጫ ሰጥተው ምናምን ሊገጠሙ እንደሆነ ስለገባቸው እኔ ኤርትራዊ ሆኖ በዚህ ወቅት በተለይ ሽሜ አንድ የሚለው ነገር አለ። ዝም ብሎ በየቀኑ ማህተም ሲያመጡ ማህተም መሰብሰብ ነው። የሆነ ነገር እንላለን እዛ የምንለው ላይ የምናቀርበው መረጃ ላይ ማህተም ነው የሚመጡት። አሁን የኤርትራን ጉዳይ ዛሬ መግለጫ የሰጡት የትናንትና ፕሮግራም ተከታትላችሁ ከሆነ የትናንት ፕሮግራም በኤርትራ ጉዳይ ምን አነሳል? ከትላንት ወዲያ በኤርትራ ጉዳይ ምን አነሳል? አንድ ኤርትራዊ ከትላንት ወዲያ አንድ ኤርትራዊ እንዳውም በውጭም ያለው በውስጥም ያለው ተባብሮ በጋራ ቆመ። ሲቃወም የነበረው ኃይል ራሱ ለካ ዓላማችሁ እንታይ ጽቡቅ ገይሩ ዝገልጽ አክቹሊ እንታይ ዝብል ንውሕ ዝበለ ስለ ዝኾነት ኩላ ከስማዓኩም ኣይክእልኒ እንታይ ዝብል ዘሎ አብይ አሕመድ አንጻር ረብሑ ዝኸይድ ፖለቲከኛ እዩ ናይ ባሓቂ ዓሻ ምዃኑ እዩ ዝነግር ብሕፅር ዝበለ አብይ አሕመድ ዝወስዶም ውሳነታት ንኣብነት ናይዞም በላዕቲ ውዳቕ ናብ ኣቢ ተቃዋምቲ ተባሂሎም ናብ ኣቢ ከይዶም ዘሎ ማለት እዩ ዝገብሮም ዘለዎ ተዋሳእቲ ማለት እዩ ተዋሳእቲ እንታይ ይፈጥር ከም ዘሎ እንታይ ፅልዋ ክፈጥረሉ ከም ዝኽእል ኣይርድኦን እዩ ዘሎ ኢሉ ተቃዋምቲ ናይ መንግስቲ ኤርትራ ዝነበሩ አንጻር እቲ መንግስቲ ብዙሕ ዝቃለሱ ዝነበሩ ብሰንኪ እዚ ሕጂ አብይ አሕመድ ልኡላውነት ናይ ኤርትራ ክደፍር ናይ ኤርትራ ክጎብጥ እየ ናይ ኤርትራ ክበልዕ ኣብዛ ናይ ኦሮሞ ብቋንቋ ኦሮምኛ ዝገበራ ኢንተርቪው ጥራይ ባሮንቱ ናተዩ ድባርዋ ናተዩ እናበለ ዝዛረበሉ ዝነበረ ናይ ኦሮሞ እዩ ዝብለሉ ዝነበረ መመሊሱ ንህዝቢ ኤርትራ ሓድነት ንኽፈጥር አንጻሩ አንቂዱ ሓድነቱ ሓይሉ ንኽዋጋእ እንተወሓደ ንጥፍኣት ናይ ኤርትራ ክዕጣቕ ከም ዘይደሊ ይገብረሎ እዩ ዝብል ዘሎ ንህዝቢ ኤርትራ ናብ መስመሩ ዝመልሶ ዘሎ ዕሽነትን ድንቁርና ናይ ኣቢ ይብላሉ ለባም እንተዝኸውን ከምዚ መንገዲ ኣይምተኸተለን ኢሉ ዝወስዶም ዘሎ ዝገብሮ ዘሎ ፕሮፓጋንዳ ካብ ኣፉ ዝወፅእ ዘረባ ካብቶም ካድሬታቱን ጀነራላቱን ዝወፅእ ዘረባ ንኤርትራውያን መሊሶም ሓይሎም ንኽቃለሱ ዝገብር እምበር ፋሕፋሕ ክብሉ ከም ዘይከሉ ወይ እውን ከምቲ ንሱ ዝሓስቦ ዘሎ ቁንጣሮ ዝኾኑ ኣጀንዳ ዘለዎም ሰባት ሒዝካ መፂኻ ትገብሮ ነገር ብዙሕ ፋይዳ ከመፅእ ከም ዘይኮነ እዮም ዝነግሮ ዘሎ ምናልባት ትኽክል ንዑ ትገልጽ እያ ይብለኩም ግን እዚኣ ንእሽተይ ነቲ ንሱ ዝብሎ ዘሎ ከተራጉ ትኽእል እያ ዝበሃል የለን ኩህሉ ኣይነበረን ሃገርናን ህዝብናን ከዓ የሕሊፍና ኣይንህብን ኢና ንኢሳያስ ከነውርድ ኢና ንደሊ እምበር ባሕሪ ዓሳብ ባሕሪ እንኳን ባሕሪ ፅራፍ መሬት ብቑሓይን ኣይወስዱን እዮም ኣይኣትውን እዮም ማንም ዝኣቱ የለን ክንቃለስ ማንም ኤርትራዊ ንኤርትራዊ ከምዚ ኣገሩ ጥይት ክትኩሰሉ የብሉን የኣኽለና ዝመትና እዮም ሕጂ ብሓሳብ ንመክት ህዝብና ኣበራታተ ባዕሉን ኢሳያስ ይወግዶ ግና ክወርር ኢሉ ንዝመፅእ ፀላኢ ከዓኒ ኣለና ሕጂ እቲ ፖለቲካ ኣብ መወዳእታ ፖለቲካ እንታይ እዩ ዝኸውን ኣብ ሃገርካ ፖለቲካዊ ለውጢ ድዩ ቁጠባዊ ለውጢ ድዩ ካልእ ክህልወካ ዳትስ ቾይስ እዚ ምርጫ እዩ ፖለቲካዊ ኣማራፂታት እዩ ዝበሃል ልኡላውነት ናይቲ ሃገር ግን ኣሕሊፍካ ዘይመሃብ ዝብል ሓደ ካብቲ ኤርትራዊ ዲኻ ኣይኮንካን ምክንያቱ ኤርትራዊ ዲኻ ኣይኮንካን ዘብለካ ኣብኡ እዩ እንድሕሪ ሓደ ሰብ ልኡላውነት ናይቲ ሃገር ኣሕሊፉ ዝባ ኣሎ ከዳዕ እዩ ሰብዚ ኤርትራዊ ክትብሎ ይትኽእል ኢኻ ፀረ ኤርትራ ኢኻ ክትብሎ ትኽእል ስለዚ ሰብ ተፈላለየ ፖለቲካዊ ርድኢት ክህልዎ ይኽእል እዩ ኣብ መወዳእታ ግን ትቃወም እንተለኻሲ ርእሲ እንተለካ ኮይኑ ትቃወም እንተለኻ ንምንታይ ትቃወም ኣለኻ ኤርትራ ሃገር ስለ ዘላትካ ትቃወም ዘለኻ እቲ ሃገር ሲ ከም ሃገር እንተለያኻ ዲሞክራሲ ድዩ ፍትሒ ድዩ ብዙሕ ኣማራፂታት ድዩ ብዙሕ ፖለቲካ ድዩ ብዙሕ ዝተፈላለየ ፓርቲታት ክትገብር ዲኻ ካልእ ኮንስቲትዩሽን ክትገብር ዲኻ ኩሉ እዚ ነገራት እዚ ሃገር ምስ ትህልወካ ጥራይ ይሰርሕ ሃገርካ እንድሕሪ ሕሊፍካ ሂብካያ ልኡላውነታ እንድሕሪ ተድፍረለካ ግን ዩ ኣር ጀስት ስቱፒድ ምክንያቱ ፖለቲካ ይርዳእካን ይብልኒ ብሃገር ትቋመር ኣዝኻ ሓደገኛ ሰብ ስለ ዝኾንካ ሰብ ፎቅ ክብለካ ጥራይ ዘለዎ ክጉሕፈካ ጥራይ ዘለዎ ንግዚኡ ኣብ ክቕልበካ ይኽእል ኸውን በቲ እዛ ትብሎ ዝፀንሐት ንሱ እዩ ስርዓት ክትቅይር መንግስቲ ክትቅይር ፖለቲካ ክትቅይር ቁጠባ ክትቅይር ካልእ ነገር ክትቅይር ምርጫ ክኸውን ይኽእል እዩ ሰብ ንዝተፈላለየ ዕላማ ክቃለስ ይኽእል እዩ ኣብ ኩሉ ሃገራት ኦፖዚሽን ዝበሃል ኣሎ ግን ቀይሕ መስመር ክህልዎ ኣለዎ እንድሕር ናይ ብሓቂ ብዛዕባ ሃገር ዝዛረብ ኮይኑ ሃገር ልኡላውነታ ከገድስ ኣሎ እንድሕሪ ልኡላውነታ ዝድፈር ኣሎ ልኡላውነት ድማ ኣዝዩ ተነቃፊ ነገር እዩ ንእሽተይ እንተትፊርካዮ ክሰፍሕ ዝኽእል እዩ ስለዚ እታ ዘረባ ቅንጣብ ዝበሃል ኣይንህብና ኣብይ ኣሕመድ ባሕሪ ይኮነ ዝደሊ ዘሎ ልኡላዊ ኣፍ ደገ ባሕሪ እዩ ዝደሊ ዘሎ እዚ ማለት ድማ
መንገዲ ወይ መውፂ ወይ ንቁጠባ ወይ ንገለ ይኮነ ታዳ ባዕሉ ዝቋፀሩ ሓይል ባሕሪ ዝእትወሉ ወታደራዊ ዓቕሚ ዝርግሓሉ ዝደሊ ዘሎ ስለዚ ንኸምዚ መንገዲ ስቂልካ ትርኢ እንድሕሪ ኮይንካ ፕሩፍ ድሕሪ ደጊም ኢሉ ሰብ ቀቢፁካ ናብ ካልእ ገይሩ ክኸይድ ዝኽእል you are good for nothing ኢኻ ትበሃል ዝኾነ በዓል እዚ ከሰዓት ከምፅዎ ዝኽእሉ ነገር የለም እንትርእሱ ከብድኹም ከማ ጌርኩም መሊኹም ንግዚኡ ዝተዋህበኩም ናይ ሰዓታት ናይ ሰሙናዊት ፈይም enjoy ግበርዋ ካልእ ዝበሃል የለን ካልእ እውን ኣብዚ I'm going to show you this one is also very interesting ኣበይ ኣላ መሲልኩም እዚኣ ስምዑሃ ኢትዮጵያስ ፀጥታ ምእንቲ ክሕሎ ኣብ ኤርትራ ኣትያ ክትሕሉን ፀጥታ ኤርትራ ክንታይ ኣትኹም ዘላ ማለት ህላው ትበሃል የብላ ዋላ ሓንቲ ዋጋ የብላ ማለት ራእዩ ናብ ኢትዮጵያ ፀላእቲ መታን ከይመፁስ ኣብ ኤርትራ ከይድካ ትሕሉ ልኡላውነት ናይ ኤርትራ ሕሊፍካ ትህብ ናፅነት ናይ ኤርትራ ሕሊፍካ ትህብ ይትብለኩም ዘሎ ከምዚ ዓይነት ጉምጡል ስነ መጎት ተራእዩ ተሰሚዕና ኣይፈልጥን anyway ከም ፍቃድ ክንህቢና ከም ክንገብርና ገለጽታል ተደስ ኢሉ ጆክ ይኹን ተቀድማ ቢልና ዝበልና ትብዓለም ዘሎ ንኣብነት ኤርትራ ይፈረመትሉን UN ክሎስ ይበሃል ዩናይትድ ኔሽንስ ኮንቬንሽን ኦን ዘ ሎው ኦፍ ዘ ሲ ዝብል ልዕሊ 68 ሃገራት ዝፈረመኦ ሕጊ ኣሎ ኢትዮጵያ ኣካል እዚ ሕጊ እዚ ነዚ ዝበልናዮ ሴፍ ፓሴጅ ዝበሃል መተሓላለፊ እንተዘይኮይኑ ኩሉ በብደረጅኡ ኣሎ ኣነ ዓድታት ክሳብ 12 ማይልስ ይውንንኦ ብድሕሪኡ ኣለዎ ዝተወሰነ 24 ገለ ዝኸውን ሳተን ዝቆጣጠሮ ማለት እዩ ካልኦት ክሓልፋሉ ዝኽእላ ድሓር ክሳብ 200 ገለን ማይልስ ከዓ ፀጋታት ዝምዝምዛሉ ማለት እዩ ነዳዲ ድዩ ካልእ ዓሳ ዝገፋሉ ገለ መለ ኣሎ እጅ ብቀይሕ ባሕሪ ደረጃ ፍላይ ክትሪኦ ከለኻ ሞ ነንሕድሕዱ ይዛባልቕ በቲ ሕጊ ዓይኒ ተሪእኻዮ ማለት እዩ ብሓፈሻ ከም ትሪእዎ ዘለኹም ብዙሓት ኣብዚኣ ነዛ ዝብልዋ ዘሎ ክምለሰ እቲ እዚ ሃብታሙ ከመይ ጌር ገሊፅዎ ነዚኣ ሻዕቢያ ምናምን ነው ምናምን አይደለም ዓላማችሁ ባሬንቱ ኦሮሞ ነው የሚል ነው እንዴ ኤርትራውያን ኦሮሞ ናችሁ ይሄ መሬት የኛ ነው እንዴ የምትሉት እንዴ ጎንደር ኬኛ ጎጃም ኬኛ ወሎ ኬኛ ሸዋ ኬኛ ትግራይ ኬኛ አስመራ ኬኛ ላይ ደረሳችሁ ወይ ኬንያ ኬኛ ስትሉ ሰምተን ነበረ ኬንያን ኬኛ ከሚለው ቃል ጋር አገናኝተው አይት በዛ ተሳስታችሁ ቆነ ብለው ነው ኤርትራውያን ያለፉት እንዴ አስመራ መጣችሁ ባረንቱ መጣችሁ ነገ ደቀ መሐሪ ነገ ምናምን ልትሉ ነው በርግጥ ዘግይተው ገብቷቸው ካልሆነ በቀር ሽመልስ አብዲሳ ጠብቁን ብሓፈሻ ንህዝቢ ኤርትራ ሓድነቱ ገይሩ ኣብ ልኡላውነቱ ከይተደራደረ ጉዳይ ናፅነቱን ልኡላውነቱን ንክገብር ዋላ እውን ነቲ ኣብ ካልእ ብዙሕ ክረዳዳእ ዘይክእል ዝነበረ ህዝቢ ተረዳድዩ ዕላምዋ ነፂሩ ንክኸይድ ይገብሮ ኣለዎ እዩ ዝብል ዘሎ ፅብቕቲ መልእኽቲ እያ እንታይ ዘርእየካ እዚ ብልፅግና ንኢትዮጵያውያን ኣንፃሩ ኣፀቢቖም ሓይሎም ከም ዝቃለሱ ንፁር ዕላማ ከም ዝህልዎምን ናይ ብሓቂ ኣትኪሎም ክቃለሱ ከም ዘለዎም ዝገበሮም እዩ ንፋኖ ኣብዚ ሕጂ ዘለዎ ደረጃ ዘብፅሖ ብልፅግና እዩ ንተጋሩ ውሽጣዊ ኩነታቶም ሒሎም ኣብዚ ሕጂ ደረጃ በፂሖሞ ዘለዎ ዘብፅሖም ኣብይ ኣሕመድ እዩ ንሲዳማ በሎ ንኦሮሞ በሎ ነቶም ኦላ በሎ ንኩሉ ከም ዝሕይል ዝገብሮም ዘሎ ኣብይ ኣሕመድ እዩ ፈይልት ፖሊሲ ናቱ ሕማቅ ፖሊሲ ናቱ ንኤርትራ ግን ኣብዚ ሕጂ እዋን ኣብዚ በዳሂ እዋን ንህዝቢ ኤርትራ ኣብ ጎኒ ሃገሩ ደው ንኽብል ወረድ ከማን እዚ ኩሉ ዕንደራ ከይገበረ ውግን ተዝገብር ንኤርትራ ብኸመይ ብተጠቀመ መሲልኩም ንህዝቢ ኤርትራ ከይቀስቀሰ ኩናት እንተዝገብር ሓደገኛ ምኾነ እንተዘይቀስቀስ ሰብሲ ጠፊኡ ዘሎ ሳይለንት ማጆሪቲ ዝበሃል ተኣልዩ ዘሎ ገለ መለ ባሕሪ ይደልየ ጀንፍሪት ከይደልየ ይደልየ ከይበለ ኩናት እንተዝገብር ሓደገኛ ምኾነ ነይሩ ምክንያቱ እዚ ሰብ እዚ እኮ ሰላም ይደልዩ ነይሩ እዩ ገለ መለ ገለ ዝብል ሓደ ወሃም ሃለዎ ነይሩ እዚ ሰብ እዚ ግን ባዕሉ ነታ ኩነታት ፅቡቅ ገይሩ ፈታፊቱ ኣነፂሩ ስለ ዝነገረና ካብዚ ንድሓር ብዙሕ ዘይተረዳእኒ ዝብል ሰብ እውን ክህሉ ይክእል ብዙሕ ግዜ ድማ ምፂናልኩም ጀነራላቶምን ኮሎኔላቶምን ዝብልዎ ዘለው ቀይ ባህር መልሶ ለመጠየቅ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው 100% ፒሪየድ ኢትዮጵያ የባህር በር ስታገኝ ስለዚ ምናልባት በአማርኛ ኢንተርቪው ገብር ነይሩ ፅቡቅ ገይሩ ዝተረድኦ ክርድኦ ዝኽእል ቋንቋ እዚ ናትናይ ሃገር ዓሰብ ናትናዩ ኤርትራ ናትናዩ ዝብሉ ሰባት ብዛዕባ ምንታይ ይዛረቡካ ከም ዘለዎ ዘይርዳእካ ክንብል ኣይንኽእል ኢና
ስለዚህ ተገጢም ካለኻ ባምቡላ ኢኻ ይብሉ ነይሮም ቀደም ቆልዑ ባምቡላ ምዃኑ ተገጢሙሎ ናብ ቀይ ባህር ንስገር As talks between Washington and Tehran inch towards some kind of progress, another front of this war is heading in the opposite direction. In Yemen and Saudi Arabia, the fighting isn't slowing down, it's only getting worse. Boots on the ground, fire on the coast, and ceasefires in ruins. Yemen's Iran-backed Houthi rebels have carried out a deadly attack on the Red Sea port city of Al-Makka, targeting what they described as Saudi enemy soldiers and equipment. A Houthi military spokesperson said the attack involved a large number of ballistic missiles and drones. Houthi መቸም መን ከማይ ባህል እንዲሁ ኮይኑ ዘሎ Houthi ሓንሳብ ተደለየ ንየመን ገጹ ይትኩስ እንተደለየ ናብ ስዑድያ ገጹ ኣብ ዝተፈላለዩ ዕላማታት ይትኩስ መን ከማይ መን ምሳይ ገጥም እናበለ حيات أنبسا تغير زلي أبز زوبا نحط من يقربه ما نمز قرب يلن من البات لن كني بزح من أوراتات نيزان هجرات عرب نديق كايت كنيو في الله السعودية هذا فلوي زخنة إسلامي نيتو تباهلو زلو محزنة وين كتجبر كنيايا انتايت الواخ جبر خل مزعج كهذا زلو يلوم ما بزح حسبات حطوطات يلعلن يرميم على سي مزعجين سمع زلنا سي انتاي لو تكمل يخل خونيو أبون السعودية السلة فهجرات هالوارو يلنا نترتر نيرنا وال ملسناتو تسمعي له نحسود مخاني Pakistan, Saudi Arabia and Turkey signed a trilateral defense pact with a lot of fanfare. However, cracks within that crucial alliance have surfaced just within about 24 hours. Even as the Iran-backed Houthis launched that attack on Saudi Arabia, Pakistan stayed away from the battlefield. In fact, Pakistan Army Chief Asim Munir's choice is quite clear. It's also glaring at this point, considering the most نزيه زبلكم زني زي ركب منقو سلسين هجرات استجبره نيتو عينت تمساسال نيتو مرقص زلو يون عنقصات زلو نحن تستجبره متكعت نخال استجبره متكعت مخانون سلسين بحرو خينن كمكتا خمس خلان تجلس حبريتاي نيرو حوت دما حقهم ديهم نحن تنتهرين كان سلسين هريم كعبلو تتجبروا زلو مفررام حقنا على ودي يبلون اسك انا في كفتني يلوم ابتعديا أبتبرش أبتكأندي زجر دسوم زخنة أنكون عتوم زخنة ناين داد بوتات واللي عقدي فوق. So who's gonna join now? Many have to party the many have to concert the use the right coins atu. Pakistan دي خاطر atu. Turku دي خاطر atu بلا ملا. Many كاتو. زاتي يلن. أنا أتو حتي أبتاع جماعة بحرنا يا بابيل من دب كالو كتير بلاك. سلزي من البات سممة إذا كوينات إذا مستوى دايك جمر دحري لهم لا. Okay. at least كنرداو نقل مالتي انت زي اللي ابزا ጉዳይ እዚያ ከም ትሪዎ ዘለዎም ፓኪስታን ድሮ እግራ ሕፂራ ከም ዘላ እዩ ዝነገር ዘሎ እዚ ስምምዕ እዚ ብዙሕ ዘረባ ብዙሕ ጫውጫውታ ፈጢሩ ቀኒዩ እስራኤላውያን እውን ብዓቢ ፍርሂ ጥምትዎ ከም ዘሎ ዝያዳ መብዛሕትኦም ከም ዝብልዎ ዘሎ ኣንጻር እስራኤል ምዃኑ እዚ ሽርክነት እዚ ዝበሃል ዘሎ ንሰለስቲኦም እስራኤል ስጋት ኮይና ስለ ትስምዖም ሰለስቲኦም አንጻር እስራኤል እዮም ክጥቀምሉ ዝኽእሉ ወይ እውን ካብ እስራኤል ክመፅኦም ዝኽእል ሓደጋ ንምክልኻል ክኸውን ዝኽእል እምበር አንጻር ኢራን ወይ እውን ሑቲ ዝኾነ ይኹን ስጉምቲ ክወስድ ዝኽእል ስዑድያ ምደለየት ነይራ ሓገዝ እዩ ዝበሃል ስዑድያ ሓገዝ ተደልያ እተን ሃገራት ግን ከምኡ ዓይነት ሓገዝ አንጻር ሑቲ ክገብርዎም ድልውነት ዘለዎም ኣይመስሉን እዮም ዝበሃል To the agreement, any armed attack against any one of these three countries will be regarded as an attack against them all. Now, it's worth noting that despite that similar clause being present in the Pakistan-Saudi Defense Pact signed in September last year, Munir's forces did not join hostilities against Iran. And this says a lot. Remember the Houthis, which declared a maritime blockade of Saudi Arabia? Exactly. Come three word along. Houthi معلتاوي ني حسب ناب جيزان جزء متكعتي قبر كالد ما نموخاز بال نبتي بابيل من دب جزء ناتس أجعي خيط كم زلون. In fact بزح ريبورتي قبر سلزي اللمبر التقينات ناب وشتي يمن وين civil war كم بحدش كبارع كم زغلك كم تاب السودان زلو هذا أبي civil war أبوشتي يمن تجمعيرو خم زلون زغدا دك خون كم زغل زغمتو سبات هنا لو زلمان تايزريكا زي شماود مسل من البات أبقى تعلنت فرنات كرّي هجّن أنصار حوتي زخوني خون سقمت كوسدلو زخل كم زي كونه يدان رزالان. Did not hold back. Over the weekend itself, the group struck a facility operated by Saudi Arabia's state-owned oil firm in retaliation for the alleged incursions by drones into northwest Yemen. And this facility. ስለዚህ እዚ ንሪኦ ዘለና ሓደ እንታይ ርየካ ቀይሕ ባሕሪ ክሳዕ ክንደይ ተነቃፊ እናኾነ ይመፅእ ከም ዘሎን እቲ ጉዳይ ድማ ሑቲ ዝበሃል
من كماي بحاليو أبزي قدايزي زغربة يلي زتنكفة يلي I'm sure زي كنتات زي بزوح نقرات كرينا كسمعنا كم زغل ولا ونتي نايكرنا أفريقيا أكايدا حنتي أرتيكل وزيالا زي قدايزي نيرتراك ساكندي أب ناي دبلوماسياوي أب مسمر ناي دبلوماسي ناي عالم ممليسو بوتانا إيرترا الناس فحي ماتس كم زلو هذا أرتيكل زي كاميرون هاتن زبهال بوست غير نيرو انتهت بالمسيلكم أب with the war in the Middle East is Eritrea making a comeback in the diplomatic stage زبل أرس بمحبة بكيناتنا ما كلام برا إيرترا أبي comeback ويقولنا ب ملصوت تقبر كم زلنا بزي دبلوماتياوي stage نابليهم زنقرو حدا بحدا دماء نتنت بتاعت يتقصوا بزي زبو كافريجو حدا يقولوا أب أكتوبر إيرترا زحلفي ورح أسرتنا إسرائيل همشن chair كوينا أبتناي an Eritrean diplomat will chair the UN Human Rights Council social forums بهال أنا إيرترا chair كتكون كم زخونة أو تمزيزا كالاي new seats secured a seat at the UN Economic and Social Council بهال دما كرسي خمس رخبت كم دما a vice presidency for the General Assembly كم دما vice presidency بهال أبتنا General Assembly أون كم استمرت تذكر كوينو كمون strategic shift إلى مابزي experts sees this as Asmara ending its 20-year policy of isolation to actively defend its interests. ناي أسرع عمت منكس إيرترا دايما دايلو نفسه كنتسل يسرح كم زنا برا جيرهم يمزقلتوا. أسرع عمت بوليسنا ينتسلا تنتسل كان يمبار بوليس زختل زنا برا منكسي كملاس مريض الله يمزقلوا زلهم. أجر مكان ملي وتوم أسيرهم كانيرهم بعلو تمريض أب سربيت زنا برزنا برا يلهم كام زعبا خاد زعربهم. Very funny. Anyway, very sad كان. Red Sea geopolitics security hub. The Middle East war and the Houthi attacks on global shipping have made Eritrea's coastline strategically vital again. اتي ناي ما كلام مراق كينات واش متحرموز زلو كنتات كله قبل الإيد مع حوتي أبابيل من دبز جبرو زلو ناي نتجمعنا إيرترا أزيو أقداسي استراتيجية وأقداسي نتناتو ترز خمسة ديب غير والله يمزلو زلو بابيل من دب. Tensions around this crucial strait have forced Western powers to reconsider Eritrea's role in maritime security. ስለዚህ ብሰንክ ታባቤል መንደብን ከባቢውን ዘሎ ወጥርን ጸገማትን ምዕራባውያን ሃገራት ጉዳይ ናይ ኤርትራ ወይ እውን ናይ ኤርትራ ተራ ኣብዚ ናይ ድሕነት ናይ መስመር ናይ ንግዲ ናይ ቀይ ባሕሪ ኣገዳስነት ክህልዎ ከም ዝኽእልን ሸለል ክትበሃል ከም ዘይትኽእልን ካልኩሌሽን ናቶም ይእትወለው ይብልሉ ብቐፂሎም ድማ US re-engagement ኣሜሪካ ድማ ምስ ኤርትራ ሓድሽ ጽምዶ ጀሚራ ከም ዘላ ይብልሉ resume dialogue ስለዚ the US Trump administration has opened diplomatic channels with Asmara Donald Trump محدار Donald Trump ምስ ኤርትራ ዲፕሎማሲያዊ ቻነላት ጀሚሩ ከም ዘሎን carrot and stick ይብልሉ while taking the US maintains talking the US maintains targeted sanctions on officials linked ስለዚ በተሓደ ሰላም ክገብሩ ይደልሎ በቲ ድማ እቲ ገዳ ስቲል ተጠዋቢሎም ከም ዘሎ ይቕፅል ከም ዘሎ ገይሮም እዮም ዛረቡ ዘለዉ still very confusing. Human rights. This new UN responsibilities come despite the UN's own special rapporteur denouncing Eritrea's indefinite national service and arbitrary detentions. So as it human rights bahal wala ko America ምስ ኤርትራ ሰረት ፍትንተላ እቲ human rights ባህል ካውንስል ግን አንጻር ኤርትራ ተሪር መርገፅን still ዝኣክል ጭብጥታት ሒዙ ኤርትራ ይኸሳ ከም ዘሎን ኤርትራ ድማ ዝኾነ ለውጢ ከም ዘይገበረትን ይኸስስ ኣብ ዘላትሉ ግዜ እዮም ዝብሉ ዘሎ contradictions. The country is gaining international leadership roles even as its internal rights record remains heavily criticized. ኤርትራ ኣብ ዓበይቲ ናይ human rights ኣብ ናይ social ኣብዚ ናይ UN ዓበይቲ ኣገደስቲ ቦታታት ይወሃባሉ ወላ እኳ እቲ ጉዳታት ኣብ ኤርትራ ዝኾነ ዘይተቐየረ እናሃለወ ኢሉካ እቲ ክሪቲሲዝም ናቶም የቐምጥዎ ኣሎ ማለት እዩ ብሓፈሻ ኩነታት ናይ ቀይ ባሕሪ ዘጋጥም ዘሎ ንኤርትራ ንቕድሚት የምፃእ ከም ዘሎ እዮም ኣብ መወዳእታ ዘስምርሉ ዘሎ ኩሉ እዚ ንሪኦ ዘለና ኩነታት ድማ ኣውሪትካ ደይብካ ኤርትራ ኣብ ኣገዳሲ መድረኽ እያ ዘላ ብኸመይ መንገዲ ካብዚ ትቕፅል እንታይ ትገብር ኔክስት ሙቭ ናታ ኣብኡ ክረአ ዘለዎ እዩ ግን ንኤርትራ ኣገዳሲ መድረኽ ተፈጢሩ ከም ዘሎ ኢና ንርኢ ዘለና ንዓና ኢሎም ዝገብርዎ ዘሎ ወይ እውን ንዓና ኢሉ ዝተፈጠረ ኩነታት የለን ኩነታት ፈጢርዎ ስለ ዘሎ ኣብቲ ቦታኻ ስለ ዘለና ኣገዳስነት ናትና እናዓዘዘ ስለ ዝኸይ ዘሎ ዘጋጥም ዘሎ እምበር ብፍሉይ ንዓና ዝምልከት ጉዳይ እውን ኣይኮነን ኦኬ ውዳት ይቕፅል እቲ ኩነታት ናይዞም ጎረባብትና ናብ ገፅና ክንከይድና ወረስ ጎይንግ ኦን ብወገን ኢትዮጵያ እስከዚያ
ናይ ትግራይ ናራና ከይድ ሓንቲ መንጆሪኖ ዝበለቶ ነይሩ ብዚ ፕሪቶሪያ ጀሚርና ንሕና ወላ በዓት ሽግር እንተሃለዎ ስምምዕ ፕሪቶሪያ መንግስትና ዘፈረሰ ሰራዊትና ክፈርስ ንቡረይ ነበረ እንቲ ገሊኡ ኣብ ስምምዕ ፕሪቶሪያ ዝተፈረመ ነገር ክትቅበሎ ዝኸብድ እዩ ግን ኣየና ይሐሽልና ደሓን ተመሊስና ናብ ከም ናፍቲ ንቡርና ክንመጽእ ኢና ሕዚ ግን ነቲ ሰላም ንቀበሎ ኢልና ተቐቢልናዮ ንምትግባር እውን ኣብነት ኮይና ንምስራሕ እውን ብዙሕ ተንቀሳቒስና ኢና ማለት እዩ ይኹን እምበር ንሕና ተረፈና ፖለቲካዊ ኣፈላላይ እውን ብዘተ እናፈታሕና ዝጎደለና እውን እናመላእና ክንከይድ ኢና ኢልና ነቲ ከም ውህብቶ እናርአየ ባብኤል መንደብ ክሕልወልኩም ይኽእል እየ እናበለ ይሕልዋ ዶ ይሕልዋን ኣቦይ ዝጊፍለጦ እዚአ እናገበረ ክትዕሞ ከሎ ናብ ኢራን ይኸይድ ክትዕሞ ከሎ ናብ ኤሚሬትስ ይኸይድ ምስኣቶም ተተባይሱ ገንዘብ ተዘይተረኺቡ ናብ ስዑድ ዓረብ ይኸይድ ካብኡ ሓሊፉ ናብ ግብፂ ይኸይድ ወኪል ጥራሕ እዩ ክኾን ዝኽእል ከም ኣጋጣሚ ኮይኑ ግን እዚ ወኪል ጥራሕ ክኾን ዝኽእል ብባህሪኡስ ባዕሉ ክኾን ዘይኽእል ሓይሊ ብቐዳምነት ድማ ካብ ህዝቢ ኤርትራ ተነፀለ ሓይሊ እውን ስለ ዝኾነ ብሓይሊ ብጭቆና ዝነብር ሓይሊ ስለ ዝኾነ ካሊእ ወኪል ይፈጥር ደቂ ሹቕ ስለ ዝኾኑ ዓያሾ ስለ ዝረኽቡ ብትግራይ ካሊእ ወኪል ይፈጥሩ ናይ ወኪል ይፈጥሩ እነ ደብረፅዮን ናይ ኢሳያስ ወኪል እዮም ኢሳያስ ባዕሉ ናይ ግብፂ ወኪል እዩ እዚኣቶም ድማ ነቲ ውክልና ሒዞም እዮም ዓዲ ከጥፉ ዝፍትኑ ዘለዉ እቶም ዓበይቲ ዓድታት ሕዚ ብዘሎ ናይ ዓለም ኩነታት ኣብ ባብኤል መንደብስ ሁቲ ድዮም ክቋፀርዎ መን እዮም ክቋፀርዎ ዝብል ዓብዪ ጭቅጭቅ ኣብ ዝለዓለሉ እዋን እቶም ናይ ዓለም ዓበይቲ ሓይልታት ኣብዚ ኣብ ዝዋስሉ እዋን እንኳን ዶ ካብ ህዝቢ ተነፂልካ ህዝቢ ሒዝካ እውን 2 ሚልዮን ዘይመልእ ወይ 3 ሚልዮን ዘይመልእ ህዝቢ ሒዝካ ምስቶም ዓበይቲ ዓድታት ተዋጊኻ ቁም ነገር ክስራሕ ይትኽእል ስለዚ ኣብዚ ከምዚ ዝመሰለ ጉዳይ ንትግራይ እውን ናብ ኢንሲግኒፊካንት ትኾነሉ መንገዲ እዮም ዝጎትዋ ዘለዉ ናብኡ እዮም ዘእትውዋ ዘለዉ እቲ ጆኖሳይድ ዝፈፀሙ ሳቶም እዮም እቱ ኣብ ትግራይ ተገበረ ውግእ ዋና ዲዛይን ዝገበሩ ሳቶም እዮም ከም ትሪእዎ ዘለኹም ኣቦይ ጥኒኑ ኩሉ ግዜ ከምዚያ እናበለ ናብ ምንታዩ ክበፅሕ እዩ ዝገይርዋ እኖ ግን እዚኣ እታ መዝሙር ናቱ ዘይትቕየር ዘይትሓስስ ኩሉ ግዜ ኣንጻር ኤርትራ እናሰበኽካ እናተዛረብካን መቕፃል እያ ኮይና ዘላ ኣደኖ ዲስ ጋይ መወዳእታ ናበይ ክበፅሕ እንታይ ከምፃሉ እዩ እዚ ክንዲ ዝፅልኢ ተሰኪምዎ ዝኸይድ ዘሎ ንዓይ ገርመኒ ግን እንተደይከብዶ ኮይኑ ተሰኪምዎ ይቐፅል ንዓና ብፍሉይ ዝከብደና ጉዳይ የብሉን ንዓና ብፍሉይካ ዘሸግረና ጉዳይ የብሉን ንዓይ ኣይከብደንን እንድሕር ኢሉ ተሰኪምዎ ሸንኮለል እናበለይ እምበር that's not a problem actually ንሕና በዚ ጉዳይ እዚ ንጭነቐሉ እናሓዝነሉ ምክንያት ክህልወና ይክእልኒ ዶናልድ እሳያ ንዓይ ተዋፅኣኒ ንመንገደይ በዚኣ ገይረ ክኸይድ እዚኣ ትጠቕመኒ ኢሉ እንድሕር ዝኸይድ ኣሎ ሽፋ ግበረልካ ኪ ጥራይ ቀፅል ጥራይና ክንብሎ ንኽእል there is nothing ንሕና ክንብሎ ንኽእል ጠጠው ከነብለሉ ንኽእል መንገዲ ይቐፅል ጥራይ እንታይ ኤርትራ ንዓኻ ጉሒፋ መንገዳ ሒዛ ትኸይድ ዘላ ሰላማ ሒዛ ትኸይድ ኣላ እያንዳንዱ ሀገር እንደ አገር ራሱን የቻለ እንደ ሰው መቆጠር የጀመረበት እና ሁሉም ሀገር ሊጋል ፐርሶናሊቲ ያለው ወይም ደግሞ አሁን እያንዳንዱ የተፈጥሮ ሰው ተብሎ እንደሚወሰድ እያንዳንዱ ሀገር እንደዛ ሊጋል ፐርሶናሊቲ እንዳለው ተቆጥሮ ሁሉም ሀገር እኩል ነው። እያንዳንዱ ሀገር ሪጋርድ ከህዝብ ቁጥር ከመጠን ጋር ሳያያዝ ሁሉም ሀገር በህግ ፊት እኩል ነው የሚል አስተሳሰብ እያደገ መጣ። ያ እንግዲህ ማለት ለምሳሌ ቫቲካን በጣም ትንሽ ሀገር ልትሆን ትችላለች። ቻይና ወይም ደግሞ ኢንዲያንስ በጣም በርካታ የህዝብ ቁጥር ሊኖረው ይችላል። በኢንተርናሽናል ወይም ደግሞ በዓለም አቀፍ ሲታይ ሁለቱ ሀገሮች እኩል ስታተስ እና እኩል ዋጋ ይኖራቸዋል ማለት ነው። እንደዛ ነው የሚቆጠረው። ይሄ እንግዲህ ከፖለቲካ ፓወር ከኢኮኖሚ ጋር የተያያዘ ነገር አይደለም። ያ በመልክዕ ናይ ሶቨሬኒቲ ክትሪኦ ከለካ ሃገራት ዓብይ ይኹን ንእሽተይ ኩላቶም ማዕረ መሰል እዩ ዘለዎም እዩ ዝብል ስለዚ ብሓፈሻ ትዘረባ ንኣብነት 130 ሚልዮን ስለ ዘለካ ዓለም ለኻዊ ሕጊ ብፍሉይ ስፔሻል ትሪትመንት ክገብረልካ ይክእልኒ እዩ ልኡላውነት ናይ ሃገር ንእሽተይ ኮይኑ ዓብይ ሓያል ኮይኑ ድኹም ልኡላዊ ሃገር ማለት ልኡላዊ ሃገር እዩ ስለዚ ኣብ ልኡላውነት ናይተን ሃገራት ድማ ኩለን ማዕረ ተሰማዓነት ክህልወን ይግባእ ቫቲካን ዘለዋ ድምፅን ቻይና ዘለዋ ወይ ህንዲ 1.5 ቢልዮን ህዝቢ ዘለዋን ሓደ ይከውን ዘሎ ኣብቲ
ማሕበረሰብ ዓለም ብርግጽ ካልእ ጭዋዳታት ክህልወካ ይክእልኒ ማለት ኣይኮነን ግን እቲ ልኡላውነት ናይ ኩለን ሃገራት ብማዕረ ክኽበር ዘለዎ እዩ ናይቲ ዓብይ ናይቲ ንእሽተይ ዘይኮነ እቲ ጽቡቕ ነገር ኣብይ ኣሕመድ ብስነ መግቦት ጥራይ ክትእምኖ ትኽእል ሓይሊ ይኮነን ሳላ ጽቡቕ ኣቐዲምካ ምሕሳብ እቲ ኤርትራ ሓያል ዝኾኑ ወታደራዊ ዓቕሚ ሒዙ ስለ ዝጸንሐ እምበር ምዝ ዘለዎም ጥሙሕነት ምዝ ዘለዎም ባህግን ጽጋብን ወይ እውን ዕብዳንን ናብ ኤርትራ እንታይ ክገብሩ እንታይ ክሓስቡ ከም ዝኽእሉን ዝጠፋና ኣይኮነን ብሓፈሻ ግን ብልጽግና ዝፈተና ትፈሽሎ ዘላ ጠፋሽ ዝኾነ ስርዓት ኮይኑላ ኣብዚ እዋን እዚ እቲ ጥፍሽና ድማ መመሊሱ እናኸፍኦ ይኸይድ ስለ ዘሎ at some point ንሕና እውን ጥንቃቐ ክንገብር ኣለና ቢካዝ I don't think ኣቃሊልካ ዝረአ ዝኽእል ኣይኮነን ስርዓት እዚ ቀልጢፉ እንተደይ ዓነውነው ኢሉ እንተደይ ተኣልዩ ቀሲንካ ትድቅሰሉ ስርዓት ኣይኮነን ብናተይ ርዲእ ክሪኦ ከለኹ ቀሲንካ ርግእ ኢልካ ክትሪኦ ትኽእል ስርዓት ኣይኮነን እዚ so from that point of view ኩሉ ግዜ ንዓና ዘላቒ መፍትሒ ክንረኽበሉ ንኽእል መንገዲ ምንዳይ ወሳኒ ኮይኑ ይስምዓኒ ዘላቒ መፍትሒ ናትና እንታይ ክኸውን ይኽእል ብናይ መንገዲ ክበፅሕ ይኽእል እንታይ ኣማራፂታት ክህልወና ይኽእል ካልእ ኣርስታት ክኸውን ይኽእል እዚ ግን ሓንሳብ ብናሓዋሩን ክንሓስበሉ ዘለና ዘላቒ መፍትሒ ክንደሊ ክንክእል ኣለና ኣብ ኢትዮጵያ ስርዓት ስለተቐየረ ዘላቒ መፍትሒ ንዓና ክንብል ኣይንኽእልና ክንደይ ግዜ ስርዓታት ክቕየሩ ስለ ዝረኣናዮ ንእሽተይ ኢንተርቴይንመንት ኣብዚኣ ባዕሎም ዝገበርዋ ነይሮም እስከ ስምዕዎም ኣብዚ መባይ ሲያስ ቃልሲ ነታ ብደገ ኮይኑ ባዕሉ ዝመርሖ ሰሪሑ ነገር ተዘይብልካ ኩሉ ይብልካ ስለዚ ዳዊት ካባና ሒሹ ከምቲ ዝበሎ እቲ ናይ ስደት ዕድላት እውን ኣብ ድሓን ግዜ ስለ ዝነበረ ተማሂሩ ቢዝነስ ገይሩ ነዚ ግንባር ይጥውረሎ ክበሃል ይከኣል ማለት እዩ በቃ ይጥውረሎ እንተበልና ምግናን ኣይኮነ ብደገ ብዙሓት ሰባት ሓቱና እዮም ፀብፃብ ሕሳብ ገለ ይብሉና እዮም ኣነ ሓንቲ ነገር ትርድኣኒ ወይ ወሃባይ ክኾን ኣለኒ ወይ ከዓ ናይ ኦዲት በዓል ስልጣን ክኾን ኣለኒ ብዛዕባ ገንዘብ ክዛረብ ተኮይኑ እንድሕር ወዲ ኣባዲ ዝሃቦ ገንዘብ ፀብፃብ ይብል ኣሎ ኮይኑ እኒኦ ኮይኑ ኣለዎ እንደመልሓስ ባዕሉ ይሓተኒ ተዋሂቡ እንተኾነ ከ እንታይ ይፈልጥ ከም ትሪእዎ ዘለኹም ሕቶ ናይ ገንዘብን ተሓታትነትን ብዙሕ ትብርሆ ይኮነን ሰብ እዚ ኣይተረድኦን እምበር ቅሳነ ዘይብሉ ሂወት ክነብር እዩ ገንዘብ ሰብ በሊዕካ ውይ ብፍላይ ድማ ኣብ ዘንቢ ተቃውሞ ዘይትውዳእ መዝሙር ወይ ዘይትቕየር መዝሙር እኮ ሕቶ ናይ ገንዘብን ሕቶ ናይ ዘይተኣማንነትን እናተባልካ ኣሜን ድራማ is gonna go forever እዩ ዝብለኩም ኣኼባ ኣብ ኣዲስ ኣበባ ስለምንታይ ኪሮስ ዘይነበረ ኢልኩም ሓቲትኩምሎ እዚኣቶም ጥራይ ኣብ ኣዲስ ኣበባ ዘለዉ ሓደ ብዛይታ ዳዊት ካልኦት ኣብ ደገ ዝቕመጡ እዮም ሃንደበት ግን ሃንደበት ኮል ተገይሩሎም ኣዲስ ኣበባ ወሪዶም ስለምንታይ ኪሮስ ኣብዚ ዘይመፅእ ኪሮስ ኣዲስ ኣበባ እዩ ዘሎ ስለምንታይ ኪሮስ ኣብዚ ዘይነበረ ዝሓተት ነይሩ ደኹ ስለምንታይ ዘይነበረ እዚ ንባዕሎም እዚ ዝገበርዎ ትካላዊ ሰራርሓ የብሉ ሰብ ፈልጦ ዝግበእ ቤት ምኽሪ ፈልጦ እዩ ወከልትና ኣይኮኑ እዚኦም እቶም ወከልትና ንብሎም ቤት ምኽሪ ሰንቢሎም እዮም ንባዕሎም ኣፍልጦ ዝበሃል ይብለዎም ብዛዕባ እዚ ሕጊ ኣሎ ትካል ኣሎ ናብ ዝኾነ ሜድያ ክወፁ ከለዉ ቤት ምኽሪ ክፈልጥ ኣለዎ ክዘራርብሎ ዝኾነ ዓይነት ኣኼባታት ክግበር ከሎ እቲ ቤት ምኽሪ ክፈልጥ ኣለዎ ክዘራርብሎ እቶም ቤት ምኽሪ ንባዕሉ እዚ ጓና እዩ ነዚ ንዕኡ ጓና እዩ እዚ ዝርየር ዘሎ ቀይዲ በተኻዊ ከያኢዳ ነቲ ቤት ምኽሪ እውን ከፀልሙ ጀሚሮም ኣለዉ ኣብታ ናይ ምሸት ወይ ናይ ንግሆ ብናይ ኤውሮጳ መደበይቲ ከብለልኩም እየ ዳዊት ተፈሪ እንታይ መልእኽቲ ሕልፍሎ ከስማዕኩም እየ ማለት እዩ ሕጂ እዚ ሰብ ኣብዚ ኩሉ ሰብ ማለት ክዛረቡልና ቀኒና ኪሮስ ኣብ ከይዲ ግንባር ካብቶም መስራዕትን ጀማርን ምዃኑ ኩሉ ሰብ ዝፈልጦ እዩ ስለምንታይ ዳ ሕጂ ጃል ኣውፅኦሞ ዘለዎ ኪሮስ እንታይ ጋጢምዎ ስለምንታይ ኪሮስ ተደጋጋሚ ክልተ ግዜ ኣየ ኣታ ንዓኻትኩም ኣሚኖም ገንዘቦም ዘጥፎ ጥራዮም ዘሕዝኑኒ ተዋስኦ ምዃኑ ኩሉ እኮ ብቐደሞም እንዲፍሉጥ ነይሩ ግን ገንዘቦም ዝተበልዑ መንእሰያት ንኣሽቱ ኣባኹም ተስፋ ዝገበሩ ብነፍሶም እውን ጌገኛታት እንዲዮም ነይሮም ግን እንታይ ይበሃል ኮይኑ ሓደ ግዜ ሲ ጌጋ ይምሃርካ እንዲ ዝበሃል ጌጋ ጥራይና ተስፋ ንገብሮም ብሕጂ እውን ብዙሕ ግዜ ክደጋገም ዝኽእል ፀገም ስለዝኾነ እዚ እቲ ሰብ ካብ ጌጉ ተማሂሩ ካልኣይ ግዜ ከምዚ ጌጋ ንኸይፍፅም ክጥንቃቕ ኣለዎ ጥራይና ንብለኩም ምክንያቱ ከምዚ ዓይነት ንመንእሰይ ክንደይ ግዜ ዘጋጠመ ተደጋጋሚ ፊልም ናይ ህንዲ ወይ እውን ናይ ቱርክ ፊልም ዋላ እንታይ ክንብሎ ኢና እቲ ኩሉ ግዜ እናቐፀለ ዝኸይድ ፊልሚ ካብኡ ፈሊኻ ትሪኦ ኣይኮነን እዚ ጉዳይ እዚ ስለዚ እቲ ክመሃር ዝደሊ
كمهار خلالو كابا حليفنا جن كنبلا نخل نجار يبلان بحفشة this is going to be unless إنهم زي لبوم زنبرو صبغ زخنة نلبونا زخنهم معرف تخفيت اللهم على ترايك ولكم زغل كابزي حنتي كاب حركاتهم أزب بيغ زود نقو دكتور نايرترا دكتور منجس بايرو زمزت محت انتاوي ون حتى لا نزا حتى زيا اب سوشيال ميديا اريا سلازي invitation to support the development of a cardiac catheterization program. Dear colleagues, I hope this message finds you well. We are seeking experienced professionals who may be interested in volunteering their expertise to support the establishment of a new cardiac program. So أبيرترا بزعبازي أو دزي كفوت زخونة أدميز قبر زلو دكتور منجز بايرو أبيرترا عبيت نقرات نسبة إرترا زتكم زلون زقلقل زلون بزو حبركتو زقبر زلون أبنتاوي مهور كم دما عود انتربرنور مخانون سميع اللغة مالتيو أيهو باب كلا قاطع متراخيم نغا كنزرارب قد نزا بروجكت ناتو نزيا نابز بيرتراب زحلي سلا تبهالكو يكونكون أب سوشيال ميديا سلا زراخوا كم زي حسابات دما قبر اللي ويون حق نزد لي يكونن بعلو ناخد قبر زقدت سلا زخوني. The project's goals are to establish a sustainable high quality cardiac care service and develop local clinic and technical expertise, advance workforce development, implement international best practices, and improve access to life-saving cardiovascular diagnostics and interventions for the population we serve. ስለዚህ ዕላማ ኣብ ኤርትራ ክግበር ንዝኽእል ናይ ካርዲዮ ናይ ውሽጢ ናይ ልቢ ፀገማት ዝትንክፍ ኣርእስቲ እዩ። ስለዚ ኣብዚ ዓውዲ እዚ ትምህርቲ ዘለኩም ተመክሮ ዘለኩም ብእንግሊሽ ዘንብቦ ዘለኹ ድማ እቶም ከም ዘለኩም ስብርግፅ ክርዳእኩም ስለዝኽእል እዩ ወይ እውን ነዚያ ጥራይ ቆሪፅኩም ናብ ዝምልከቶም ሰባት ተሰደድኩማ ድማ ንሳ እውን ነፍሳ ዝኸኣለት ሓገዝ እያ። እዛ ኣነ ዝገብራ ዘለኹ ዓባይ ሓገዝ ከም ዘይኮነ ፅቡቅ ገይረ ይፈልጥ እየ፣ ግን ነፍሲ ወከፍ ሰብ ዓቕሙ እንተገይሩ እዩ ፅቡቅ። ልዕሊ ዓቕምኻ ግበር ንብለካ የለና ወይ ልዕሊ ዓቕምኻ ግበር ንብለኩም የለና። ዓቕምኻ ወይ እውን ካብቲ ዓቕምኻ ፍርቂ ዓቕምኻ እውን ተሂብካ ፅቡቅ እዩ። ክትሕግዝ ተዘይክኢልካ ንከምዚ ዓይነት ሓሳባት ሼር ክትገብር ተኽኢልካ እውን ኢት ሳምቲንግ። ስለዚ ሰሚዕካ ድማ ንኣብነት ትፈልጦም ደኳትር ቤተሰብካ ገለ እንተለውካ ነዚያ ቅንጥብ ኣቢልካ ውስድ ኣቢልካ ተሰይድካ ኣሎ you don't have to ask them ከም ዝግበሩ ኢልካ ፀቕጢ ይግበር ኣሎ they know what to do ድሕሪ ምስቲ ኩነታቶም ዝወሃሃድ ኮይኑ ምስቲ ኩነታቶም ዝሰማማዕ ኮይኑ ንሳቶም እውን ሕልና ኣለዎም ክገብርዎ እዩ። ጥራይ ሓበሬታ ክበፅሖም ዝኽእለሉ መንገዲ ጥራይ ክንፈጥር ኣለና ኢና ንብል ዘለና። So in addition, we are actively recruiting a full-time interventional ካልእ ድማ ኣብዚ ዓውዲ እዚ ክቁፀር እንደልዮ ዘለና ሰብ እውን ኣለና ይብላ ኣሎ። ስለዚ እቲ ኤክስፐርቲስ ብቮለንታሪ ክሰርሑ ዝኽእሉ ዝዕደሙ ኣለው። ከምኡ ድማ ፕሮፌሽናል ክቁፀር ዝኽእል ተቆፂሩ ክሰርሕ ዘል to lead and support the clinical development of the program. ነቲ clinical development ንዑ ክመርሕ ዝኽእል ሰብ ብገንዘብ ክቁፀር ዝኽእል ይብሉ ኣለው። A competitive compensation package is available for suitable qualified candidates. ስለዚ ከምዚ ዓይነት ብቅዓት ዘለዎ ምስ ኣብቲ ዕዳጋ ዘሎ ተወዳዳሪ ደሞዝን ናይ ደሞዝ ፓኬጅ ክህልዎ ከም ዝኾነ፣ ስለዚ ኩሉ ብናፃ ዝግበር ጥራይ ኣይኮነስ ብደሞዙ ተኸፊሉ ክሰርሓሉ ዝኽእል ብገንዘብ ገንዘብ ኣታዊ ጥራይ ኣይኮነ፣ ግን ንህዝቡ ከገልግል ዝኽእል ዓበ ፕሮጀክት ትርጉም ዘለዎ ፕሮጀክት ክመርሕ ዝኽእል ሰብ እንተለውን ይዕደም ኣሎ። ባይ ዘ ወይ ኣፍሪካ ጌሾ ስለ ዘለኹ ኣብ ካልእ ግዜ ፀብፃብ ናይ በይኑ ክበኩም እየ። ከምኡ ዓይነት ሓሳባት ካብ ብዙሓት ተቐቢለ ኣለኹ። ድሕሪ እጂ ናይ ስራሕ ዕድላት ድዩ ናይ ካልእ ዕድላት ድዩ ናይ ቢዝነስ ዕድላት ድዩ ምስ ካልኦት ዝኾነ ክግበር ዝኽእል ብዙሕ ሕቶታት ቀሪብኒ ስለ ዘሎ በብመድረኹ ከቕርበልኩም ክፍትን እየ። ምክንያቱ እቶም ስራሕ ክህቡ ዝኽእሉ ዕድላት ዘለዎም ሰባትን ነቲ ዕድላት ክጥቀሙ ዝኽእሉ ሰባትን መራኸቢ ባይታ ብዙሕ ከምዘይፈጠርናን ከምቲ ዝደለ ኣብቲ ዓውድቲ ከምዘይማዕበልናን በሪሂሩለይ ኣሎ ካብቲ ብዙሕ ዝራኸቦ ዘለኹ ኩነታት። ስለዚ if you are interested in learning more, contributing as a volunteer or exploring the full-time opportunity, please contact us. ኣበይ ክትረኽቡና ትኽእሉ ይብላ ኣሎ። دكتور منقص بايرو لكم على فيسبوك ترحبوا تدخلوا ذا بوست على فيسبوك سلازي نبرت أبو رخيبكم أكسدوا لهم تدخلوا كم زعينت حسابات بفلايتهم عودي تمرتين أبسبوق درجات بس أحكم أبسبوق عودي زلهم ببت زلهم مع عودي حسابات كتنقلون نتا حسابات دما
ناب سوشيال ميديا ونكتقربون تخيلكم عينو سوشيال ميديا فوبيا كم زلون نابتم مهرات كوميونيتي مخنياتو زركب امنسل زدربي مفنفن سلو زغونت سوشيال ميديا ناتنا تو سام اكستنت بقالك فالو زفنفناك بحريا سلو زلو كابوك ترحق زغددا كا مخنيات አለው ግን ኢምፓክት ክትገብር ጽልዋን ክትገብር ካ ሓረ ግዜ ይሕግዘካዩ ናትካ ስራሕ ምስ ከማኸ አይነት ክትራኸብ ስለዘይ ትኽእል ወይ ኣብ ሊንክድኢን ምን አለው እንዲት ፕላትፎርም ይብሉ ወይ ግን it's not such an interactive አውን ክሪኦ ከለኻነ ኤርትራውያን ፕሮፌሽናልስ ማች ገብሩሉ ዝኽእሉ ፌስቲቫላት እዩ አቡታቱን ስፔሻል ኢቨንትስ ከም ዘሎ ይፈልጥ ግን ምሁራት ናትና ከምቲ ዝድለ ኔትወርክ ኮይኖም አበይት ስራሕ ዝግበረሉ ግዜ ኣብዚ ዋንዝን ንድሕሪ ሕጅን ዝያዳ ኣብኡ ክንሰርሕ ይግባና እቶም ምሁራት ዲስቲንጉሽድ ስኮላርስ ዝኾንኩም ድማ ብንቅድሚት ወፂኹም ከምዛ ናይ ዶክተር መንግስቲ ገብራ ዘሎ መፂኹም ሃየባ ሓግዙ ንሕና ኣለና ምሳኹም ሳና ኮይንኩም ሓግዙ ክብልኹም ከለዉ ናትኩም እጃም ክትገብሩ ኣቕምኹም ከይነዓቕኩም ጉልበትኩም ከይበቃቕኩም ክትሕግዙ እንድሕሪ ክኢልኩም ንህዝብኹም ፅቡቕ ነገር ትገብሩ ናይ ሕክምና ፀገማት ናይ ህዝብና ኩሉ ንሪኦ ዘለና ኢና ኣብ ፈቐዱ ደገን ብምኻድ ዘይተኣደነ ገንዘብ ናይ ወፃኢ ሸርፊ ኣብ ደገ ዝጠፍእ ዘሎ ስለዚ ኣብ ዓድና ክሊኒካትን ሕክምናታትን እንድሕሪ ኮይኑ ከምኡውን ወላ እውን ኣብቲ ካልእ ሃገራት ኤርትራውያን ኣብ ዘለውሉ ናይ ኤርትራውያን ክሊኒካት ሕክምናታት እንትትግበር እውን እንታይ ምጠቐመ እዚ ገንዘብ ናብ ኤርትራውያን ምሰገረልና ኣይኮነን ድዩ ሓደ ኤርትራዊ ቢዝነስ ፐርሰን እንተትገብሮ እውን እኮ ናብኡ ምሰገረልና ምክንያቱ ንክንደይ ሃገራት ሃብቲብና ከም ዘለና ፅቡቅ ጌርና ኢና ንፈልጥ ስለዚ በዚያ ናይ ሎሚ ኣርእስቲ እውን በዚያ ከብለልኩም የደልየ ነዛ መዝሙር እዚኣ ድማ ናይ መወዳእታ መዛዘሚት ስለ ዝኾነ ናብ መን ስደድዋ ናብ ኩሎም ህፃናት ደቅኹም ስደድዋ they will love it I loved it ስለዚ ላይክ ግበሩ ሸር ግበሩ ርእይቶኹምን ሓሳብኩም ግደፉ thank you very much በዚያ ጌርና ኣውልዶ ተኽሊ ኮስካ ስትደሊ ኣቕፅልታ ክልምልም ክትከውን መፅለሊት ኣነ እውን ከም ኣየ ናብ ኣየ ዝደሊ كما حركم مرامر مسال ومسال أنا يزهنتا هنتاناي هاجر تغسي ود تغسي عاي تسمعوني بعن بابا سلام سلام بلوني